ሓባይብና ከመይ ቀኒኹም? ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ዝተፈለየ ጋሻ፣ ዝተፈለየ ዕላል፣ ዝተፈለየ ዛንታ፣ ካብቲ ናይ ቅድሚ ሕጂ ቁሩብ ፍልይ ዘብሎ፣ ዓርከይ፣ ሓወይ፣ መታዕቢተይ፣ መሳርሕተይ ድሕሪ ነዊሕ ዓመታት ተራኺብና እዚ ዛንታ ክንዕልሎ፣ ሶ ከም ኣዕሩኽ ኢና ክንከውን ማለት እዩ። እንቋዕ ደሓን መጻኻ ገለ ናብዚ ኣይብለካን እየ፣ ምኽንያቱ እዚ ቲቪ ብድሕሪኡ ኾንካ ሕቖ ስለ ዝኾንካ እየ፣ ናትካ እዩ ማለት እዩ። ሶ ሓሳብካ ክተካፍለና ከም ኣዕሩኽ ክነዕልል ኢና ተዓዳዲምና፣ ወዲ ጀገር ዓርከይ። ሕጂ እንታይ ክገብር መሲልካ፣ ቀጥታ ንዓኻ ካብ ሓዝሓዝ ኣውሪደ፣ ኣነ ኣብቲ ዕዳጋ ሓሙስ ጸኒሐካ፣ ተታሒዝና ቺኔማ ኣዝመራ ሻሂ ኣዚዘልካ ኣለኹ። ኣብኡ ይተዓልዓልና። ጽቡቕ። ከመይ ኣለኻ ሓቢቢ? ኣምላኽ ይመስገን፣ ቅጫ ዓርከይ። ከመይ ስደት፣ ከመይ ኢኻ ትገልጾ? ከመይ ኣሎ? ከመይ ተቐባቢልካ? ከመይ ጸኒሕካ? ስደት እቲ ማለት እቲ ካልእ ጥልቕ ኢልና ከይኣተና፣ ጎነጽ እንዲ ብጎነጽ እንዲኻ ትነብር፣ ሓፈሻዊ ግን ጥዑም እዩ። ጽቡቕ ኣሎ። ትር ዝብለካ እንድዩ። ግን ኣምላኽ ይመስገን ሓዊስካ ዳርጋ ጥዑም እዩ። ግርም ዝብለካሲ፣ ካብ ትመጽእ ውሕዳ ኢኻ ግዜ ጌርካ ክዳውንቲ ቀጻሊ ትገዝአለይ። ስለዚ የቐንየለይ ቅድም ናይዚ ክዳን። የቐንየለይ ኣነ ቅጫ ዓርከይ። ናይዚ ክዳን ብዙሕ ግዜ ሰብ እንታይ ዝብለና ስእሊ ክርእየና ከሎ፣ ንኣብነት በበይንና እንድሕር ወጺና፣ እዚኣ እንድሕር ጌርካያ ወጺኻስ፣ ኣነ ኸኣ ኣብ ካልእ መዓልቲ እንድሕር ጌርያስ፣ እንታይ ኢኹም ትተኣፋተሩ ይብለና። ካበይ ኢና ኣምጺእናዮ? ካበይ ኢኻ ኣምጺእናዮ? ዋእ። ከመይ እዚ? ነገር ተኣፋተሩ። ከምኡ የለ፣ ያው ምስክር ሕጂ እዛ ናይ ሎሚ መዓልቲ ኣጋጣሚ ሲ፣ እኽሊ ትመልስ እንደ ቅጫ ዓርከይ። ካብ ምንታይ ቦቒሉ ዝበሃረ ግን? ናይ ተኣፋተር ኣይኮነን፣ ኣጋጣሚ እቲ ሙድና ሓደ ስለ ዝኾነ እዩ፣ ኣብ መሰረቱ። ተናቢብና ዘይኮነስ፣ እቲ ውሽጥና ካብ ባዕሉ ተናቢቡ ነው። ውሽጥና ስለ ተናበበስ፣ ሓደ ዓይነት ኣብ ርእሰይ ዝጸንሐ ሓሳብ፣ ገለ ርእይቶ ኮፍ ምስ ዘብለልካ ወይ ንስኻ ምስ ትብለንስ፣ በቃ ዳይሬክት ብዘይ ገለ፣ ብዘይ ጥውይውይካ ስለ ንሰማማዕ እዩ ኮይኑ ዝስምዓኒ። ስለዚ ኣነ ነዞም ኣባላት ናይ RTV እቲ ክዳን እንቋዕ ክትገዝአለይ ምዃንካ ክሕብሮም ኢለ እዚ ኩሉ ጥውይውይ ክብል ጸኒሐ ማለት እዩ። ብዝኾነ ናብቲ ቀንዲ ዘምጽኦ ናብቲ ዕላልና ናብኡ ክንኣቱ ማለት እዩ። ከም ኣዕሩኽ ኢና ክንዕልል። ሓይለኣብን ሓዝሓዝን፣ ሓዝሓዝን ሓይለኣብን፣ እቲ ቀይሕ ሓመድ ኣብ ልቢ ወዲ ጀገር እዩ ዘሎ ተወቂጡ እዮም ዝብሉኻ። ከመይ እዩ? ብትኽክል። ከመይ እስከ ንገረኒ፣ ሓዝሓዝ ንገረኒ። ኣነ ጥራሕ ዘይኮንኩስ ካብ ኩሎም ወለድና፣ ኣያታትና፣ ዓበይቲ ኣሕዋትና ኩሉ ሓዝሓዝ ክሳብ ሕጂ ምሻሎ ዘይወፅእ ፍቕሪ ኣለና ምስ ሓዝሓዝ ማለት እዩ። ብፍሉይ ኢኻ ትገልጾ ኩሉ ሻዕ። ካች ካች እንዳበልካ ተቀባጥረሉ ኢኻ። ያ። ህይወትና ኸኣ ትብል ሓንቲ ደስ ትብለኒ ቃል ኣላ። ጻሕልናስ ሓደ እዩ። ያ። ከመይ እዩ እቲ ማሕበራዊ ህይወት ናይ ሓዝሓዝ ንዝፈልጦ ቴንክ ዩ። ተዓዛባይ ክኸውን? ቴንክ ዩ ቅጫ ዓርከይ። ገዛውትና ብዘይቀልዓለም እየ ክነግረካ፣ ብዘይቀልዓለም። ነፍሲ ወከፍ ሰብ ገዛውቱ ይፈቱ ይፈልጥ እየ። ኣብራኽካ ምስ ኣንዋሕካ እውን፣ ስጉምትኻ ምስ ነዋሐ እውን ትርእዮ ካብ ካልእ ገዛውቲ። ምልስ ምስ ትብል፣ "ዋ፣ ኣታ እንቋዕ ወዲ ሓዝሓዝ ኮንኩ" ትብል። ምኽንያቱ ኩሉ ግዜ ዝብላ ኣነ ኣላ፣ ሓዝሓዝ ሓንቲ እያ ጻሕልና። ብሕጽር ዝበለ፣ እንዳቦይ ኩስቶ ሃፍታም እዮም፣ እንዳቦይ ኩስቶ፣ እቲ መነባብሮኦም ገለ ዝበሃል ነገር የለን። ማዕረ ኢኻ ኩላትካ። ህይወትናስ ጥዑም እዩ ባይ ዘወይ። ኣብ ሓዝሓዝ ከኣ ክልተ ነገር እዩ ወዲ ጀገር እዮም ዝብሉኻ። ኣብ ውሽጥኻ እንሸሎ ሕንቁቕ እዩ፣ ኣብ ሓዝሓዝ ከኣ ሕንቁቕ እዩ። ኣብ ስደት ከኣ ኣነ ክሕንቀቐካ። ከመይ እዩ ዝሕንቀቐ? ካበይ እዩ መጺኡ እስከ? ካብ ምንታይ እዩ መጺኡ? ኣብኡ ከለኻ ንእግሪ መንገድኻሲ እንዳቦይ ጀገር ገዛ እስከ ኣላልየና። ክነላልዮም ነዞም፣ ቅጫ ዓርከይ ኣብ ካንሸሎ ሕንቁቕ እዩ ወዲ ጀገር ወይ ሓይለኣብ። ማለት ነፍሲ ወከፍ ሰብሲ ኣብ ገዝኡ ካንሸሎ ሕንቁቕ እዩ። ተረዲእካኒ? ካልእ ዝተፈላለየ መብርሂ ወይ መግለጺ ይህበላን እየ። ኣብ ገዛውትና እውን ነንሕድሕድና ስለ ንተሓናቐቕ ኮይኑ ስምዓኒ ሕንቁቓት ኢና ኩላትና ኣብ ገዛውትና። ኣይኮነን፣ ኣነ ከምኡ ገይረ ኣይገልጾን እየ። ካብ ምሒር ምሕንቃቕካ ትሕቅቖ ኢኻ ነቲ ኣብ ጥቓኻ ዘሎ። ብኣሉታ ኣይኮንኩን ትሕቅቖ ዝብለካ ዘለኹ፣ ተረዲእካ ኣለኹ። ፍቕሪ ማለት እየ። ግን ኣነ ይፈልጥ ስለ ዝኾንኩ እየ። ማለት ኣብ ናትካ ዕድመ፣ ኩሉ ሰብ ብዓቕሙ ብቁጠባ ይኹን በቲ ማሕበራዊ ህይወቱ፣ በቲ ልቦና፣ በቲ መንፈሳዊ ሕንቁቕ እዩ። ግን ናትካ ዝያዳ ዝረኣኽዎ ቴሌፎን ተደዊሉስ ክዳን ተገዚኡስ ኣብ ከም ዘለካ ውሰዶ ትበሃል እሞ ትርስዖ። ረሲዕካዮ ኣብ ገለና እንዳኸድካ ከኣ ቴሌፎን እድውል እሞ ኣብ ከምዚ ቦታ 500 ወይ 1000 ኣለዋ ትበሃል። ሕጂ ኣነ ይገርመኒ እዩ፣ ብዙሕ ከምኡ ኣይትርእን ኢኻ። ናይ ቅጫ ንዓ ምስጢር እዩ። ግደፍ፣ ግደፍ፣ ኣይተካብደለይ። ያ። ላ፣ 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 ላ። ናይ ከምኡ ይኮነን። እዚ ነበረን ትብለኒ ኣለኻ? ካበይ ኣምፅኦ ኣነ? እንታይ ኣሎ መሲልካ ቅጫ ዓርከይ? ንኣብነት ሕጂ ንገዛና ኢኻ ክኣቱ ማለት እዩ። ኣቦይ ንፉዕ ብዘይ ቀልዓለም፣ ደቁ ከዓ ብግቡእ ኣምሂሩ እዩ፣ ብግቡእ ዓብዩ። ከም ሕጂ እታ ገዛና ከዓ ከም ናይ ኩሉ ስድራ ቤታት ኤርትራ እያ፣ ከም ናይ ገዛውትና ማለት እዩ፣ ማዕረ እዩ። እታ ድበልካያ ግን ሓደ ቀነ፣ ኤማ ሓወይ እዩ ደዊሉስ ከምዚ ከምዚ ኣላ ጃኬት ውሰድ ኢሉኒ ካብ ሓደ ቡቲክ ማለት እዩ። ሕራይ ኢለ ወሲደያ እኮ እየ። ወሲደያ ሰሎሙን ኣስመላሽ። ሰሊ ዕውር። ኣረሲዕኒ ፈቲዋ ድዩ ዋላ እንታይ ረኖ? ኣረሲዕኒ በቃ። ረሲዐያ እየ ከም ሓቂ ግን ወሲድዋ። ሰሊ ወሲድዋ። ኣብ ዝባነይ ከይተሰቐለት። ከይተሰቐለት ኣብ ዝባነይ፣ ኣብ ዝባን ሰሊ ርእየያ። Anyway፣ ከምዚ እዩ ናይ ክሳብ ክንዲ ይኮነን ቅጫ። ኖ፣ ኖ፣ ሕጂ፣ እዞም ተዓዘብቲ ንዓይ ንዓኻ እንታይ ርክብና ይፈልጡ እዮም፣ ምሽ ሓቀይ? ከምቲ ምስ ካልእ ሰብ ዘዕልሎ ኣይኮንኩን ክዕልል፣ ክሕሱ ከዓ ኣይክእልን እየ ኣብዚ ኮፍ ኢለ፣ ምክንያቱ ዝፈልጦ እየ ዘዕልል። ካብ ምሕር ሕንቃቐ ዘምፅኦ ከማን፣ ኣብ ንእስነት ግዜኻ ብዙሓት ደቂ ኣንስትዮ ይፈትዋኻ ነይረን። ከመይ እዚ ኣነ ኣይፈልጦን እየ። ናይ ኢሎም ክስታይ እዩ። ፈትዋን ዘይኮነ ነይረን፣ ኣነ እየ ዝፈትወን ነይረ። ጽቡቕ፣ ግን ብዙሓት ደቂ ኣንስትዮ ከዓ ትፈቱ ምዃንካ ይፈልጥ እየ ኣነ። ከመይ ኢኻ ትገልጾ ሕራይ ነቲ ምፍታው ናይ ደቂ ኣንስትዮ ሕጂ? ንኣብነት ሲ ሰብ ኣሎ ምሽ ሓቀይ? ንጓል ኣንስተይቲ ሲ ክደፍር ኣይክእልን እዩ ዝበዝሐ ሰብ። ወዲ ጀገር ግን፣ ከመይ ባዕልኻ ቀጽላ፣ ከመይ ክደፍር ኣይክእልን እዩ ዝበዝሕ ሰብ ወይ ድማ ገለ ሰብ እንተኾይኑ እያ፣ በቲ ሓቀኛ መለክዒ ወይ ድማ በቲ ማለስ ካቻተሮ ዶ ነርካ? ዲስፕሊን ሓደ ኣነ ደፋሪ። ካቻተሮ ዶ ነርካ? በቲ ናይ በስነ ስርዓት ዕዋሉ ነይረ፣ ቃል? በስነ ስርዓት ነይረ ከም ሰበይ እዩ ግን። ከም ሰብካ ኣይኮንካን። ካቻተሮ ዝበሃል ሳጓ ክወስድ እንድሕር ኮይኑ እኮ ኣብቲ ዝለዓለ ጥርዚ ዝበፅሐ እዩ። ሕጂ ቃላት ክነወራርድ ኣይኮናን። ዓይቢ ኣነ ብዚ ናይ ካልእ ሰብ እንዳዕለልኩ ናትካ ይሓብኦን እየ። ወዲ ጀገር ካቻተሮ ነርካ ዶ ኣይነበርካ? እንታይ ዘፍርሕ ኣለና? እ? ኣዋጢርካኒ ነይረ። ኣነ ላ፣ እወ። እወ ነይረ እየ ማለት ሲ፣ ጀምዓኻ ኩሉ ግጥም እኒ። እወ ግን ክሳዩ ከም ሰበይ እየ በስ። ምናልባት፣ ካብቲ ሕጂ ኣርባዕተ ሓሙሽተ ጀምዓ ኣለኻ ወይ ክልተ ሰለስተ ኣለኻ ምሽ? ኣብ ደቀቕቲ ነገራት ክትፈላለ ግድን እዩ። ሕጂ ገለ ካብቲ ደቀቕቲ ነገራት እንዲኻ ኣምፂእኻ፣ እዋ ኔርና ኩላህና ምባል እዩ ዝቐለለ። ኖ፣ ሕጂ ንምንታይ ኢኻ ስክፍታ ትገብር ዘለኻ? ኣነ ንዓይ ኢኻ ትዕልለኒ ዘለኻ። ኣይነበረን ኩሉ ሰብ ከምኡ። ተረዲእኻኒ? ሓንቲ ነገር ከዕልለካ። እዚኣ ትፈልጣ ኢኻ እስኻ። ኦኬ። እስኻ መፂኻ ንሓንቲ ጓል እንድሕር ኣዕሊልካያ፣ ዋላ ንዕሩኽትና መሓዝኦም በላ፣ ሓፍቶም በላ፣ ዓርኮም በላ፣ ብድሕሪኡ ትፈትወካ እያ ንዓ። እዚ ሕጂ ሕደጎ፣ ኣነ እየ ዝገልጾ ዘለኹ። ካብዚ ተበጊሱ ሰብ ወዲ ጀገር መስተፋቕር ኣለዎ ይበሃል። ናብኣ ክትመጽእ ኢኻ ደሊኻ፣ ገለ ገለ እኮ ጨፍጨፍ እንዲያ ክትከይድ ጸኒሕካ። ኣይኮንኩን። እዋ፣ ሱሌ ዓርከይ ከም ኣይነበረን ሓፈሻዊ ግን እበሃል ነይረ እየ። እዎ ትበሃሎ ሱሌ ዘለኻ። ከይተረፈስ፣ ጀገር ብለኒ። ክልተ ደቂ ኣንስትዮ ወይ ድማ ገለ ከማን ድበላኒ ከማን ነይረን። ናይ ናይ ማለት ክስታይ እንዲ ቅጫ ዓርከይ የፍርሓካ እዩ ከማን ኣነ ፈርሐ እየ። ምክንያቱስ ምስ ናይ እምነት ምትእስሳር እንዲ ዘሎ እቲ ድለዓል ዘሎ ብጣዕሚ ዘፀይንን ነገር እዩ። እቲ መስተፋቕራት ወለ ገለ ገለ ብዕላል ይፈልጦም ኣነ። ምክንያቱ ፈሪሃ እግዚኣብሔር ዘለኒ ሰብ እየ ከዓ። ተረዲእካኒ? ኣይነበረንን ግን ኣይነበረን በቲ ሓቂ ግን መጀመርያ እዛ ወርቂ ስነይ ክፅበ መዓት እያ ሓቃሽ የውፃእኒ ማለት ኣይትረኣን እያ። ሃንደበት ክስሕቕ ከለኻ ግን ከምዚ ገለ ኢለ ይስሕቕኒ እየ። ከምዚ ወርቂ ወስን ገይረ ማለት ዝስሕቁ ምሽ ኣይብላን እዩ ንዓ። ሕጂ ተደጋጋሚ ከምኡ ምስ መፀ እዝነይ ብኣካል ማለት እዩ ብኣፈይ ምስ በሉኒ ዋላ ድበላ ነይረን ደቂ ኣንስትዮ ሽዑ ኣብቲ ሰዓት እቲ ሱሌ ዓርከይ ሱሌማን ዑመር ተዋሳኣይ ኢልኒ ወጀገር ኢልኒ ገለ ኣለዋ እዛ ስንኻ ገለ ኢልኒ ዋት ኢሉ ከምዚ ኢሉስ ሕጂ ምስቲ ኣነ ንዓይ ዝበላኒ ተኣሳሲረዋ ከመይ ገይሮም ከምኡ ይብሉ ኣለዉ? እዚኣ ኣቦኻ ስሩር ደኣ ሰርባ ስኒ እያ። ተረዲእኒ። ኣቦይ ስሩር ከዓ ካብ ምንታይ መፂኡ መሲልካ ሓቢቢ? እንድሕር እቲ ንኻልእ ዝበዝሐ ሰብ ከቢድ ነገር ኣባኻ ይቐልል ኣሎ ኮይኑ እቲ ሕመቕ መግለፂ ዝመፅእ እዩ እምበር ነይርካ ኣይኮነ። ኣነ ይፈልጥ እየ። ሓዝ ሓዝ እንዳ ኣምና ተኽለ ከይተሳለምካ እንዳ ስላሴ ከይደገምካ ንሻዕ ዓብደልቃድር ጀላኒ ካብኡ ከለኻ ብማዕሪ ሰላሙ ሰላም ዓለይኩም ከይበልካ ሲኔማ ኣዝመራ ኣይትሰግርን ኢኻ። ይፈልጥ እየ ኣነ እዚ ድሓር ክገልፆ እየ ግን፣ ብዙሕ ነገር ወዲ ሰብ ዝኸብዶ ምስ ከበዶ ከምቲ ናይ ህበይ ትበሃል ዕላል ታራ ምሻ ኣላ። ክላ ብቐደሙስ መፂፅ እዩ እሳ እያ እታ መስተፋቕር ተምፅኣ ማለት እዩ። እወ፣ ቴንክ ዩ ቅጭ ሓጊዝካኒ ሕጂ ብዚ ኣነ ክገልጾ ዝሓሰብኩ። ከምቲ ኣቐድም ኣቢለ ዝበልክዎ ሕጂ፣ በቲ ስነ ስርዓታዊ መንገዲ ኣነ ድሌታተይ ይሓትት እየ። ተተዓዊተ፣ ክትዕወትን ከይትዕወትን ካልእ እዩ። ይሓትት እየ ግን፣ ደፊር ኣይፈርሕን እየ ብሓጺሩ። ንኣብነት መስተፋቕር ሕጂ ተይልናስ ጓል ኣዋል እኒአን ክመጻ። እንዳኣሰርኩላ ጓል በቃ ሓታ ኣለኒ። እወ። እወ። ሕጂ ከይትተሓዋወሶ እንዳኣሰርኩላ እታ ቋንቋ ኣነ ስለ ትርድአኒ እያ። መስተፋቕር ዝኣሰርካላ ከይመስሎ። ዝደለኻያ ጓል ኣንስተይቲ። ዝደለኹዋ። ንዓይነይ ምልኣት እንድሕር ሂባቶ ክትሕተት ጥራሕ እዩ ዘለዋ። ኮሊልካ ኮሊልካ ካቻቶረ ምዃንካ ባዕልኻ ነጊርካዮ። ካቻቶረ ኢኻ ነርካ። ሕጂ ኣነ ስለ ዝድርጎሖ እዩ። እቶም ገሊኦም ከዓ ኣብ ውሽጦም ስለ ዘዕብዕብዎ እዩ። እሱ ሕጂ ኣብ ውሽጢ እዩ እኮ እቲ ኩሉ፣ ኩላህና ማዕረ ኢና። ተረዲእኒ። ናይ ምግላጽ እዩ ምዃንካ ኣሎ ሓቢቢ። ማለት ሲ ሎማዓንቲ እንድሕር ኣብዝላ ለምለም፣ ኣብትላ ከዓ ራሄል፣ ኣብትላ ነጃት እንድሕር ካቻቶረ ትበሃል፣ ካልእ ወላ ሓንቲ ክትበሃል ኣይትኽእልን ኢኻ። እንታይ ገዲሽኒ ኢኻ ኮለል ዝብል? ቀጽል። ክንኣቱ ስለ ዝኾንና እዚ ነንእሽተይ ክኣትዎ ደልየ። መቸም ሓደ እዋን ኮይኑ ኣምላኽ ባሪኽካ ክምርዓው የልካና። ክትምርዓው ዙርያ ወዲ ጀገር ክምርዓው እዩ ተባሂሉ። ስለዚ ቤተክርስትያን ቃል ኪዳን ኣማኒ ስለ ዝኾንካ፣ ማለት ሰብ እቲ ግዜ እዚ ዝኾነ ሰብ ስቕ ኢሉ ክምርዓው ይኽእል ነይሩ እዩ። ምስቲ ባህሪ ናይቲ ንእስነት ዝነበረ፣ ምስቲ ዕድመ። ግን ኣማኒ ስለ ዝኾንካ ኣብ ቤተክርስትያን እየ ቃል ኪዳን ዝኣስር ኢልካ። ቤተክርስትያን ከዓ እንታይ ይደሊ? ናይ HIV ምርመራ ይደሊ። ኬድካ ተመርሚርካ መጺኻ። ነዚ ኩሉ ሰብ ቺኔማ ዝመርዓ፣ ኣታ እንታይ ደኣ ረኣይዎ፣ ናጻ ኢና ኢልካ። ኣይርስዖን እየ ኣብዚ። ኣያ ዘርኣይን ኣውሎን ዓብድረዛቕን። ዓብድረዛቕን ምስ ረኣኻዮም ምእማን ስኢኖም። እሞ HIV የለን ሓሶት እዩ ኢሎም። ካብ ምንታይ እዩ እዚ ኩሉ ተበጊሱ መጺኡ እዚ? ሕጂ ንገረኒ ባዕልኻ። ኣነ ዝበሎኻ እየ ክነግረካ። ያ፣ እንታይ ኮይነ ቅጫ ዓርከይ፣ ናይ ግድን ምሻሎ፣ እቶም ኣብ ከምኡ ክትኣቱ ከለኻስ ግድን እቲ ሕጊ ወፂኡ ነይሩ፣ ምርመራ ኣለዎ እቲ ወዲ ሰብ ተባሂሉ። ኣነ ኸዓ መቸም እናተሻመቐቕካ እዩ። ኣትየያ እታ ካብ ጁኒየር ዘላ ቤት ቅድስተይ እየ ድብላ ድሕሪኡ ግን። ከም ቤተ ክርስቲያን እየ ፈትያ እታ ግን። ተፍርሓኒ እያ ነይራ። ድቕድቕ ኢለያ ኣትየ ፍርቂ ሰዓት። ድሕሪ ፍርቂ ሰዓት እዩ ሪዛልት። ኣብታ ውሽጢ ፍርቂ ሰዓት ዝነበረ፣ ኣበይ ከይደ ስታዲየም ክስሓቕ፣ ናይ ባንኪ። እዛ መስጊድ፣ ኣይ ሚን፣ ቤተ ክርስቲያን በዚ ድሕሪ እንዳ ሴዳው ዘላ ናይ ግሪክ ድያ ገለ እያ? እወ፣ እወ። ኣብኡ ከይደ፣ ኣብቲ ካንሸሎ። ግሪክ። ሃውቲተ፣ ኣብቲ እንዳ ብትግርኛ ጌርካስ ዋላ ብግሪክ ከ? ኣብቲ ናይ ግሪክ ቤተ ክርስቲያን ከይደ። ቤላ እዩ ነይሩ። ከይደኹ በቃ፣ ሰዓት ክትኣኽለለይ ደለ ተመሊሰ። ድቕድቕ በል እምበኣር ገለ እንታይ፣ ዋ። ደይ ወዲ እዩ፣ ተጉደ የብሎ እዩ፣ እቲ ዶክተር እንታይ ኮይኑ ገለ ኢለ። ኣጋጣሚ ዶክተር ብስራት ሽሙ። ያ፣ ከይደ ሓቒፈ ሲእኒ። ምሽ ከይደ ዶክተር ብስራት ይበሃል ገለ ኢሉኒ። ስምካ ብስራት፣ ቃላትካ ብስራት፣ ሽኩረቻ በለን ጥራሕ ኢለ ከይደ። ንዓባ ክትመዓዲ ኣይተድልየኒ ናብ ማዕዶ። እንታይ ዲኻ ክትብለኒ? ተጠንቀቕ ገለ እንዲ ክንጥንቀቕ ኢና። ቴንክ ዩ ኢለ ከይደ። ሲኒማ ኣዝመራ ከይደ። እንታይ ኮንካ ፈሪሕካ? ኣብ ብላማ ሰብ ይፈርሕ። ገረካ። እወ። ናይ ስታ ዝበልዋ እያ። ዘዋርር ትብል ቃል። ክስታይ እንዲ ቁጭ ዓርከይ። እንታይ እዩ ሓራይ ንገረኒ። ማለት ሲ፣ ኣነ ኣብ ዝኸድኩ እዋን ሕጂ ግሂደ ደይነግረካ። ጥንቁቕ እየ ከማን ክብለካ። ብጣዕሚ እየ ጥንቁቕ። ከምዚ፣ ምሻሎ፣ ኣጊድና ክንዛረብ ሲ፣ ኩላትና፣ ኩሉ ዝፈልጦ እኮ እየ ላዕሊ ዘለኹ ወይ ድሕተቶ ዘለኹ። ነውሪ ኣይኮነን ማለት እዩ። ኣብ ምውፃእ ንበሎ እሞ ሕጂ ጓል ከውፅእ ከለኹ ኣዝየ ጥንቁቕ እየ ኣነ። ኣምላኽ ይመስገን። ጥንቁቕ እየ። ተረዲእካኒ? ወሊቓትካ። ሕጂ ጓል ከውፅእ ከለኹ። እወ፣ ናይ ክንገልፆ ማለት እየ። ሕጂ ኣብ ርእሲ ጥንቃቐ ግን ኣይፍለጥን እዩ። ወዝቢ ምሽ ሂብኒ ነፃ ከም ዝኾንኩ። ጥውይ ይብል፣ ኣያ ዘርኣይ፣ ኣውሎ፣ ዓብድረዛቕ ፀንሑኒ። ባ፣ ሰላም እኮ ይብልኩም፣ ካብ ክቱር ሓጎስ ማለት እዩ። ማለት እዩ። ኣየውፃእኹን እቲ ወረቐት። ኣታ፣ እንቋዕ ሓጎሰካ ድዩ ትብሉ፣ እንተኾንኩም ሕጂ ድዮም? ባ፣ እንተ ተኾንካ ኢና ሓጎሰካ ክንብለካ ገለ ብለኒ። ጣዕ ኣቢለ ኣውፂአ እታ ወረቐት፣ እሞ፣ ወያ፣ ነፃ ኢና ንሕና፣ ኢኻ፣ ገለ ገለ ብሎም። እንታይ? ነፃ እየ፣ HIV የብለይን የብልካን ተባሂለ። ኣያ ዘርኣይ ዓብድረዛቕን ኢና። ዋ። ንስኻ እንድሕር ደይብልካ ኣብ ኤርትራ የለን የለን። ኢሉኒ። ተረዲእካ? ሕጂ ትኽክል። ከም ጆክ እዮም ኢሎም እምበር፣ ኖ፣ ክስታይ ኢሎም ጆክ ኣይኮኑን። እውን ከምኡ መበገሲ ኣለዎ። ሕጂ እቲ ኣነ ንስኻን ከይንመላለስ፣ ካብዘን ኣዚርና ዘዕለልናየን ዕላል፣ እቲ ተዓዛባይ ድሌቱ ይውሰድ፣ ናቱ ሚዛን ይግበር። ሌለ። ንኺድ ሕጂ። ቸኪ ሓወይ፣ ናበየና ክመጽእ ናብቲ ቀንዲ ንወዲ ጀገር ናብዚ ዘምፅኦ ወይ ከዓ ሞያ ማለት እዩ፣ ናብኡ ኢና ክንኣቱ። ወዲ ጀገር ኣብ ሓዝሓዝ ምስ ተወልደ፣ ምስ ጥበብ ከመይ ኢሎም እዮም ወዲ ጀገር ኣብ ሓዝሓዝ ተራኺቦም ወይ ኣበይ እዮም ተራኺቦም? ሶሪ፣ ኣብ ሓዝሓዝ ክብለካ ኣይክእልን እየ። ወዝቢ ኢና ተራኺብና ምስ ስነ ጥበብ ኣነ ኮይኑ ዝስማዓኒ ኣብ ቤት ትምህርቲ ቅድስቲ ማርያም ማለት እዩ። ኣብኡ እዩ። እቲ ሕጂ ከም ሓቂ ኣብ ውሽጠይ ኣሎ፣ ግን ከምዚ እንታይ ይመስለኒ ነይሩ፣ ባዕሎም መፂኦም ድወስዱኻ መስለኒ ነይሩ። ተረዲካ? በርካ ኣብ ቅድሚኡ ዝመሃሮ ዝነበርኩ ቤት ትምህርታት ሲ ናይ ቀረባ ኣዕሩኽተይ ገለ ነይሮም፣ ግን ይሓፍር ድዩ ነይሩ ከይድካ ምሕታት ኮይኑ ስማዕና ደሓን እዩ ነይሩ ቤት ትምህርታት ከማን፣ ግን ካብኡ እዩ ዝጅምር። ተረዲካኒ? ዳሕር እቲ ንእሽተይ ከለኹ ከዓ ክሳይ ይፈቱ ነይረ፣ ሙዚቃ ፈቱ እየ። ኣዝየ ሙዚቃ ዝሽምድድ ሰሚዐስ ኣብቲ ሰዓት ከማን ቀልጢፈ ወፅኦ ነይረ ሙዚቃ። ናይ ንጎ ዝሰማዕክዎስ ናይ ምሸት ኣብ ርእሰይ ኣላ ዝኾነት። ክራር ከዓ ፈቱ ነይረ ሽዑ። ሻል ካብዚታት ተተሓሓዘ ኮይኑ ስማዓኒ። ደሓር ኣሃዱ ኢልና ኣብቲ ቤት ትምህርቲ ምስ ተጀመረ መሰረቱ ሳብ እንዳ ማርያም ቤት ያ ትምህርቲ መሰረታዊ እዩ። እቲ ድራማ ማለት እዩ። ክትመፅእ ሕጂ ናብቲ ዝቕፅል ዕምቆት ዘለዎ ዕላል ቅድሚ ምእታውና ማይ ክንሰቲ ኢና። ሓባይብና የዕሪፍና ክንምለስ ኢና። ምስ ሓይለ ኣብ ጀገር ብዙሕ ሚስጢር ክነግረኩም እየ ኣነ፣ ምክንያቱ ከብደይ መሊኡ ኣሎ። ቶኮ ብሎ የሎም መዓንቲ ናብ ዝኾነ ከይተብሉ። ኦኬ። ራሔላ። ሓባይብና ተመሊስናኩም ኣለና። ዕላል ክትፈትውዎ ምዃንኩም እንዳተኣማመንኩ እየ። ሓቢበይ ከመይ ይስማዓካ ኣሎ? ፅቡቅ። ኣብ ቅድስቲ ማርያም ዝጀመረ መባእታዊ ወይ ከዓ ህፃናዊ ናይ ጥበብ ከመይ ድዩ ዓብዩ እስከ ለለኒ ሓቢቢ? ኦኬ፣ እቲ ክጅምር ከለኹ እንታይ ነይሩ እቲ ሰዓት እቲ ቅጫ ዓርከይ እተን ትሽዓተ ሰከንደሪ ስኩል ኣብ ኣስመራ ዘለዋ ንኣብነት በዓል ሳንታ ኣና፣ ቃሃዝ፣ ባርካ፣ ሓላይ፣ ልኡል መኮንን ገለ ፔቴጎ ብሙሉአን ትሽዓተ ውድድር ነይሩ። ክቐርብ እዩ ተባሂሉ 1 ሰዓት ዕድል ተዋሂብና ኣብ ሬድዮ ድምፂ ሓፋሽ ማለት እዩ። ቀዳም ቀዳም ክፍኖ ኩሉ ዘካተተ እዩ ኣብ ውሽጢ 1 ሰዓት። ተረዲእካ? ኤኒወይ እንዳ ማርያም ከምዚ ከምዚ ምስ ተባሃለ ተጠርኒፍና እቶም ደሊ ንደሊ ተዘቆያና ከዓ ደሓን ዝኾንና ወፂና ማለት እዩ። ደሓር ኣብ ውሽጢ 1 ሰዓት ከዓ እንታይ እቲ መብርሒ ነይርዎ? እታ ወረቐት መፂኣትና እያ። ድራማ፣ ሾርት ስቶሪ፣ ሓፂር ዛንታ ማለት እዩ። ደርፊ፣ ከምዚ መዝሙር ነገር ከዓ ነይሩ። ዋሕድ እዩ ነይሩ። በቃ ኣርባዕተ ድዩ ሓሙሽተ ነይረን። ግጥምን ኮላይ ነይርዋ ሓሙሽተ። ካብኡ ነይሩ ፅቡቅ ኣቕሪብና ባይዘወይ። ኣነ ደይርስዓ ሽዑ ኣናብባ ሄለን ተኽለ ሚካኤል ጠፊኣ መስኪነይቲ ብልፅቲ ተዋሳኢት ነበረት። እዛ ኣብ ምቁር መርዚ እታ ሜን ኣክተር ሄለን ብጣዕሚ ንፍዕቲ እያ። ኣብ ዋሳስኣ ኹን ኣብ ኣናብባ ሽዑ ምስ ትፅሕፍ እያ። ነይራ። ያ። ሕጂ ማሕበር ቲያትር ስምረት ከዓ ስለ ዝነበረት ስምረት ድያ ነይራ? I don't know ነይራ። ናይ ካብኡ እያ ከይዳ። ኤኒወይ ካብተን ብርቱዓት ተዋሳእቲ ሃገርና እያ። እሳ ኣጋጣሚ ድርሰት ሕጂ ፀግካ ትፍትን ዋላ ኣነ ፍትን ነይረ ገለገለ እሳ ዝደረሰታ ኢና ከማን ኣቕሪብና እያ። ኣብኡ ሕጂ እንታይ ነይረ? ከም ተዋሳኢ ነይረ፣ ክራር ሒዘሎም ነይረ። ፕላስ ኣብ ሓንቲ መዝሙር ነይራ፣ ደርፊ ከዓ ነይራትና። ኣነን ሓንቲ ኤርትራዊት ሽማ መምሃርትና ነበረት። ሽዑ እታ ደርፊ ክልቴና ደሪፍና እያ። በዚ ኢሉ ተጠቓሊሉ ከዓ እንታይ ኮይንና መሲልካ? ከቢድ ውድድር እዩ ነይሩ፣ ናይ ብሓቂ ከቢድ። በርከ ዘ ሴም ኤጅ ኢና ብምሉእና፣ ዘ ሴም መንፈስ እዩ ዘለና፣ ሓደ ዓይነት መንፈስ ገለ። ኣዕዊትና ኢኻ ነቲ ቤት ትምህርትና ፀዊዕና እያ። ቀዳመይቲ ዋንጫ ሽዑ ሰፍሲፍናያ ማለት እዩ። ቀዳሞት ወፂና። ብድራማ ኮይኑ እዩ። እወ፣ በታ ናይ ሬድዮ እዚ ኩሉ ናይ ሓሙሽተ ተኣሽሙ ዓይነት ውድድር ብድራማ፣ ብግጥሚ፣ ብሓፂር ዛንታ፣ ገለመለ ኩሉ ዘማለ እዩ። ቀዳሞት ንሕና ወፂና። ሽዑ ካብኡ እዚታት ሓደ ዓይነት ኣካይዳ ናይ ቤት ትምህርትታት ተኸይዱ ኣሎ፣ ያ፣ ርዱእ ነገር እዩ። ኣብቲ ናይ መድረኽ ድራማ ከመይ ኢልካ ኢኻ ተዋሲብካ? ኣብ ናይ መድረኽ ድራማ ወዝቢ እዩ። ወዝቢ ክብለካ፣ እሳ ክትምሻ ኣሎ፣ ነንእሽተይ ተፂሒፍካ ተቐምጦ፣ ንድራማ ኣይኮንኩን ኣነ ዝሓስቦ ነይረ ሓካሽ። ግጥሚ ፈቱ እየ ሓካሽ። ንባዕለይ ስቕ ኢለ ስለ ዘቐምጦ። ንስራሕ ኢለ ግን ኣይኮንኩን። ከምኡ ብል ትራኸብ ምሻ ኣሎ፣ እቲ ክስታይ ዘለካ፣ እቲ ስምዒታትካ ኣብ ሓደ ትራኸብ። ከምኡ ክብል ብሰብ ገለገለ ንዑመር ኣታኒ ተላለየ። ኣታኒ። ነብሱ መሓሮ ኣታኒ፣ ኣላህ ሓቢቢ። ይርሓሞ። እወ፣ ኣላህ ይርሓመሉ። ተሰዊኡ እዩ። እሱ ረኸበኒ። በቃ ጽቡቕ ስምምዕ ነይሩና። ኣጋጣሚስ እዚኣ ምሽ ፅሕፍ ኣቢለ የንብበልካ ብሕክያ ፈልጣ ፀንሕ ሳክት ፅሑፍ እዩ። በቲ ናይ ሽዑ ዓቕሚ ማለት እዩ። ፎቶ ፅቡቅ ተዋሂድና ከዓ ናይ ብሓቂ ዕሩኽ ከዓ ኮይና ኣብ ስገም ምሳና ድዩ ትመፅእ ግን ፀገም የለን። ንሱ ተደልየ ከዓ ዓርከይ ስለ ዝኾነ ኢኻ ኺሰዮ እምበር ከምኡ ክብለና እተን ሕጅስ ከም ደራሲ ከም ክስታይ ገለ ሲ ዝለዓለ ብኡ ገለ ኦኬ ኢለዮ። ካብኡ ቢልና ብዙሕ ከማን ኣበርክቶ ኣይነበረን ሓቂ ሓይሽ ፅቡቅ ከይዳ ካብተን ናይ ንኣሽቱ ማሕበራት ቲያትራት ዝነበራስ እባ ካብተን ናይ ንኣሽቱ ማለት ኢና ንሕና። ዓበይቲ ነበሩ እዞም ማሕበር ቲያትር መርከብ ሰማዕታት ስምረት ቀይሕ ባሕሪ ነይሮም ኩሎም እዞም ዓበይቲ መምሃራና ዘለዉ ተዋሳእቲ ንሕና ትሕቲኦም ኢና። እንተ ረኣና ደገ ከይድካ እዩ ኣብ ገጠራት ገጠራት ገለ ትኸይድ። ሽዑ ፅቡቅ ኣምፂኻለ ክዝክሮ ደለ እቲ ግዜ ብዙሓት ሰባት እንተዝምለስ ዘይድገም እዮም ዝብሎ። ከመይ እቲ ግዜ እቲ ናይ መድረኽ ድራማታት ግዜ? Thank you። ከመይ ኢኻ ትገልፆ ንስኻ? ከመይ ኢኻ ትዝክሮ? ናይ ብሓቂ እምበር ተዝምለስ እንታይ ኣሎ መሲልካ ቅጫ ዓርከይ? ንስኻ እውን ትዝክሮ ትኸውን ኢኻ። ተዝምለስ እምበር ሓደ ተሰራርሓና እሱ እንድዩ። እቲ ብዓይነቶም ፀሓፍቲ እቲ ዕምቆታ ፍሉጥ እኮ ሕጂ ይዓቢ። እቲ ናይ ብሓቂ መንፈስ ግን ሽዑ እዩ ነይሩ። እቲ ሕውነት፣ ዕርክነት፣ ናይ ብሓቂ ድሌት። ትስዋ ኣላ በቃ። ተረዲእካኒ? ኣጋጣሚ ሓደ ሰኽራም ኮይኑ ክሰርሕ እዩ ተተባሂልካስ ቢራ ናይ ብሓቂ ሰብ ተደልዩልካስ ንስኻ ትገዝኣሉ። ምግቢ ተደልዩ ምግቢ ዘለዎ ድራማ ክሰርሕ ተኮይንካ ናይ ብሓቂ ተቢላ ትመፅእ። ሳሎን ተተሸኪሙ እውን ዝመፁ ነይሩ። ተረዲእካኒ? ካብ ገዞም። ተረዲእካኒ? እቲ ድራማ ተባሂሉ ማለት እዩ። መጋረጃ ክኾነካ ከምዚ ገለ ኣንሶላ ከብሪ ሌቶ ተናዋል ደምፃ እዚ እዩ። ነዚ ኢኻ ትደሊ። ምክንያቱ ነቲ ሞያ እንድሕር ተፍቅሮ ኮይንካስ ንዑ ኢኻ ትዝክር። ከምኡ ዘይኮነለይ ትብል። ሕጂ ግን እቲ ኣፍልጦ እኮ ሕጂ ዓቢ። ኣፍልጦ ሕጂ ዓሙቕ፣ ሕጂ ዓቢ። ብሙሉእ ሕጂ ዓቢ ምስቲ ተመክሮ ሓደ ውሕዳት ዋላ ኮነስ ሓደ ክልተ ትምህርታት ተረኺቡ እዩ ገለ ገለ። ግዜ እውን ንባዕሉ። ግዜ እውን ንባዕሉ ኣይሓገዘን። ተረዲእካኒ? ናይ ሽዑ ግዜ ከዓ ጥዑም እዩ። እንታይ ደልየ ነቲ ሕብሪ ስእሊ ኣብ ኣእምሮይ ከቐምጦ ስለ ዝደለኹ፣ እቲ ናይ መድረኽ እዋን ከምዚ ዝበልካዮ፣ ባኒ ተገዚኡ፣ ሻሂ ተፈሊሑ ዝብልዐሉ ዝነበረ ግዜ እዩ። ሳሎን፣ ክዳን፣ ገለ ከምዚ ሰልዲ የለ። የለን። ዕግበት ግን ሙሉእ። 100። ነቲ ግዜ እቲ ንስኻ ተዘይትነብሮ ሕጂ እንታይ ምጎደለኒ ኢልካ ትሓስብ? እንተዘይነብሮ ይተረዳእትኒ። እቲ ግዜስ ኣብ ህይወትካ ዛንታ ተደይነብር ሲ ትኽኢልካ መድረኽ ነጢርካ ፊልም እንተተጀመረ ማለት እዩ። መድረኽ ነጢርካ ፊልም እንተዝጅመር? እንተተጀመረ እቲ ግዜ። ክስታይ እንዲ ክኸውን ቅጫ ዓርከይ። ንዕኡ ከይፈለጥካ ነቲ ፊልም እንድሕር ኣቲኻዮ፣ ወላ ሓንቲ ትፈልጦ የለን፣ ወላ ሓንቲ ትርጉሞን እዩ። ንዕኡ ሲ ዓለምካ ማለት እዩ። ተረዲእካኒ? እዚ እቲ ፊልም እዩ ዓለምካ፣ በቃ ንዑ እንዳስተማቐርካ ኢኻ ክትከይድ። ተመሊስካ ግን እንድሕር ናይ ብሓቂ ኣርቲስት ኮይንካ ኣብ ፊልም እንድሕር ኣለኻ፣ ናይ መድረኽ ድራማታት ተሰርሖ ትርኢ ኢኻ። ድሕር ዘይነበርካስ ክትርኢ ኢኻ። ሓደ ክልተ ኣብ ዓድኻ ዝስራሕ ኩን ኣብ ካልእ ሃገራት ዝስራሕ ትርኢ። ዋ፣ ብኻ ነይረ ከዓ ትብል። ተረዲእካኒ? ብኻ ነይረ ትብል። እቶም ናይ መድረኽ ዝሰርሑ እውን ከዕልሉኻ ስለ ዝኾኑ፣ ቢኮዝ መሳርሕቶም ኢኻ ብሰዓት ክትከውን ማለት እዩ። ከዕልሉኻ ስለ ዝኾኑ ከምዚ ክትብል ኢኻ ምሽ ትጠዓስ ሽዑ፣ ዋይ፣ ብኻ ነይረ ኢኻ ንስኹም። እዚ መንፈስ እዚ ከነዕልሎ ዝጸናሕና ክትረኽቦ ስለ ዝኾንካ ብዕላል ካብኡ ብኻ ነይረ ትብል። ኣብ ሳክት ኢና መጺና ገለ ትብል ማለት እዩ። ዋ፣ ሽት ናይ ሽዑ ዝነበሩ ዳኪድ ፍቕሪ እዮም ከዓ ኩሎም እቶም ዓበይቲ ተዋሳእትና ሲ ፍቕሪ እዮም በቃ። ኣብቲ ሞያ ፍቕሪ ከስኪሶምሉ እዮም። ኣብ መንገዶም ፍቕሪ እዮም ድህቡኻ፣ ፍቕሪ ከቑዖምልካ እዮም ትኸዱ። ኣብ ጠረጴዛ ሻሂ ክትሰቲ ከለኻ ፍቕሪ፣ ትምህርቲ፣ ዲስፕሊን ኩሉ እዮም ዝህቡኻ። ብዘይ ቀልዓለም ውፅኢት ናቶም ኢና። ኣነ ናቶም ውፅኢት እየ። ተረዲእካ? ከምዚ ክጀሃር ገለ ዘይኮንኩ ስድታት ከዓ ኣይኮንና ንሕና ካብኦም፣ ተረዲእካኒ? ኢና። ምናልባት ብድሕሬና ዝመፀኻ ናቱ መግለፂ ክህልዎ። ተረዲእካኒ? እያ። ክብረት ሃቦም ንዖም ከዓ ብምሉኦም እቶም ዓበይቲ ተዋሳእትና ብሽም ይኹን ብዕድመ ዓበይቲ ንፉዓት እዮም ከዓ ኩሎም። ፐርፌክት እዮም። ኣብኡ ከለና ምእንታን ኣብቲ መንፈስ ናይ መድረኽ ከለና፣ እቲ ናይ መድረኽ ቀንዲ ኩሉ ሻዕ ትዝክሮ ዕመር ኣብታኒ እዩ። ንዕመር ኣብታኒ ክንዝክሮ ዘገድደና ከዓ ዕላማ ናይ ኣርቲቪ ነቶም ዝሓለፉ ዘለዉ ንመጻኢ ከዓ ክሰርሑ ምዝካር ስለ ዝኾነ፣ ንዕመር ኣታኒ ብኸመይ ኢኻ ትዝክሮ? ዑመር ኣታኒ ቅጫ ዓርከይ ኣዝዩ ብሉጽ ጸሓፋይ፣ ብጣዕሚ እዩ ንፉዕ። ንኣርት ከምዚ ተሰዊእሉ እዩ፣ እጅግኡ ሰብሲቡ እዩ ጎይዎ ንስነ ጥበብ ዑመር። ናይ ብሓቂ ንፉዕ ጸሓፋይ እዩ። ዋላ ኣብ ጋዜጣታት ዝነበረ ከማኒ እቲ ዝጽሕፎ ዝነበረ ኣርቲክልስ ግጥሚ ጽሕፍ ነይሩ ገለ፣ ብሉጽ እዩ። ድርሰት ደርሶም ነበረ ናይ መድረኽ ኩን ዋላ ፊልም ከዓ ሰራሕን ነራ። እቲኣ ትብል I don't know። ሽዑ ኣነ ጌሸ ነይረ ገለ። እወ፣ ካብቶም ናይ መጀመርታ ፊልም ሰራሒ እዩ። እወ። ምርኩስ ሒዙ ምርኩስ ሒዝዎ ተወጊኡ ከሎ። ዑመር ብዘይ ዓለም ብሉፅ ይበስ ተኾሊፉ ኣምላኽ ሓመዱ ቀለሉ ሰው እዩ። ተረዲእካ? ብጣዕሚ ብሉፅ ደራሲ እዩ ዑመር። ደሓር ኣብ ርእሲ ብሉፅነቱ ከዓ ፍቕሪ እዩ። ኣንባባይ እዩ። ኣንባባይ እዩ። ደንበባ ከዓ ኣይበቀልካን። ከምዚ ኣስከሪሩ ከም ሕክያ ምስ ኢሉ ኣልክብ ደብለካ። ተስተውዕልቲ ኮይንካ ኢኻ ትቆልብ ካብ ዑመር። ከምዚ ነይሩ ዑመር ዓርከይ። የቐኒለይ ሓቢቢ፣ ብፅቡቕ ስለ ዝገለፅካለይ። ያ። ናበይና ክንከይድ ናብቲ ቀንዲ ናትካ ስለ ዘምፀና። ወዲ ጀገር ንፉዕ ገጣማይ ነርካ ኣብ ሓደ እዋን፣ እቲ እዋን ክገልፀልካ እየ። ኣብዚ ናይ ብሕቲ ጋዜጣ ዝነበረሉ ግዜ ብዙሕ ሓፀርቲ ግጥምታት እውን ነዋሕቲ ግጥምታት እንደገና ከዓ ንዕአን ምንባብን በዚ ከዓ ጎኒ እቲ ድራማ ብድሕሪኡ እውን ፊልም ስለ ዝመፀ እቲ ግዜ ከመይ ኢኻ ትገልፆ? ግጥሚ ኸ ብኸመይ ኢኻ ጀሚርካዮ? ዋይ፣ ቅጫ ዓርከይ ክስታይ ሕጂ፣ ወሱን ዲኻ ክትብል ገጣማይ ግን ኣይኮንኩን። ስቕ ኢልካ ትፍትኖ ምሽ? ደስ ዝብለካ ንኣብነት እዛ ብኬርስ ትሪኣ ማይ ሒዛ ኣላ ድሕሪኡ ክስተይ ካላ መወዳእትኡ ክትስበር እያ መስኪነይቲ ገለ ትብል ነዊሕ ኣገልጊላት። ካብ በዛ ዓይነት ኩርናዕ እንድሕር ጠሚትያ ገጥመላ እሞ ትሰምረለይ። ደስ ትብለኒ ከምቲ ውሽጠይ እወ፣ ትሰምዕ ግን እንተኾይና። ገጣማይ ኣይኮንኩን እንተኢልካ ክሳብ ክንድኡ ዕምቆት ከማን ካብ ግጥሚ ወፃኢ እንድሕር ኣለኹ ኮይነ ክሓስቦ ኣይክእልን እየ። እወ። ኮይኑ ተሪፉ ግን ይርድአኒ እዩ ኣነ። ትሕትና ኢኻ ትገብር ዘለኻ። ገይረ ዝብል መንፈስ ከምኡ ዕላል ስለ ዘይተለምደ። ገጣማይ ተደይ ትነብር ሓይለ ኣብ ጀገር ዝብል ኣብ ጋዜጣ ኣይመወፀን። ተኣምነላ ኢኻ እዚኣ። Thank you። ሕጂ ያ። ከምዚ ንስምዒትካ ኢልካ ትገጥሞ እሞ ደስ ትብለካ። ምሻ ጸሓፍካዮ ጽሑፍ ንዓኻ እዩ ቅድም ደስ ክብለካ ዘለዎ። እተን ግጥሚ ክገርመካ ሳክት ኣብ ሳሕቲ ማለት እዩ። ስቕ ኢለ እየ ድህቦም ነይረ። እስ እንደሆን ተውፅኦን የውፅኦን ተዘይውፅኦን ከዓ፣ ደሓን ገለ ብል። ምኽንያቱ መዓት ገጠምቲ ኣዝዮም ንፉዓት ብግብሪ ማለት እዩ ኣብ ጋዜጣታት የንብብ ስለ ዝነበርኩ። እው። ተረዲእካ? ሕጂ እቶም ኣሰናዳእትኻ ምናልባት ሓሪዋ ነይሮም ስለ ዝኾኑ ኮይኑ እዚ ይስማዓኒ፣ ናተይ ርድኢት እየ ዝዛረበካ ዘለኹ። ናተይ ርድኢት ከዓ ነግረካ ዝፀሓፍ ኣለኹ። ዝነበረ። ጎኒ ጎኑ ግን እንታይ እዩ? ንምንታይ ኢኻ ትፅሕፎ ነይረ መስለካ? ሓደ ንከምዚ ንዓይ ስምዒተይ እዩ። ሓደ ክልተ ሽዑ ክንጠብጠብ ንብል ስለ ዝነበርና ኣብዚ ናይ ብሕቲ ጋዜጣ ማለት እዩ። ኣብቲ ሶሻል ላይፍ ማለት ማሕበራዊ ህይወታት እየ ዝፅሕፍ ነይረ። ይፅሕፍ ስለ ዝነበርኩ ምስ ፅጌና እየ ዝበዝሕ ፅሒፈ። ይሰርሕ። ያ። እቲ ግጥመይ ግን ዋላ ንብዙሓት ሂቦም ነይረ። እዎ። ሶ፣ ናብ መቓልሕ ከይዳ ናብ ሓዳስ ኣድማስ ትኸይድ፣ ቀስተ ደበና፣ ገለ ገለ ብዙሓት ከዳ ነይረን። እወ፣ እንታይ ደኣ እሞ ገጣማይ ሰብ ኢኻ። ዘይፈልጠካስ፣ እዚ ሃይለ ኣብ ጀገር ጀገር ዝበሃል ተባሂሉ። ገጣማይ ክብል እዩ። ያ፣ ግን ያ። ክሳብ ክንድኡ ኣይኮነን ኣብ ውሽጠይ ንዓይ። እወ፣ ምናልባት እንታይ መሲልካ? እወ። ንስኻ እቲ ዓቕምን ብቕዓትን ስለ ዘለካ ክትሰርሖ ትደሊ ዝያዳ ስለ ዝኾነ እዩ። ግን ኣብቲ ግዜ እቲ ስቕ ኢሉ ግጥሚ ኣየውፅኡን እዮም ንሶም። እንታይ ደኣ እሞ ስርሖም? ያ። ተረዲኻና? ኤዲተር ኣለዎም፣ ገለ ኣለዎም። ብቕዓት ስለ ዝነበሮ እዩ ዝወፅእ ነይሩ እቲ ግጥሚ። ብዝኾነ ግን እቲ ትሕትናኻ፣ ብትሕትና ተረዲእካ ስለ ትገልፆ ያ፣ ዘለኻ thank you። ካብቲ ግጥሚ ከውርደካ። ነዚ ግዜ ናይ ብሕቲ ጋዜጣ ከመይ ኢኻ ትገልፆ እስኻ? ምኽንያቱ ቀንዲ ኣፍቃሪ ናቱ ኣንባቢ ወልፊ ነይርካ እዩ። ኣዕሩኽትኻ እዮም ንሳቶም። ከመይ ኢኻ ትገልፆ እቲ ግዜ ናይ ብሕቲ ጋዜጣ? ብዘይ ቀልዓለም በቃ ጥዑም። ዋላ ሕጂ ናይ ብሕቲ ጋዜጣ እንተ ዝምስረታ እሰን እንተ ዝምለሳ ከም ናይ ሽዑ መቐረት ክመጽእ ኣይክእልን እዩ። ፍጽም ተኣምር። ናይ ብሓቂ ዶ ይመጽእ? ኣብ ምንታይ እዩ እቲ መቐረቱ ማለት? Thank you። እንታይ ኣሎ ሓደ ምሽ ኣሎ ሓዲስና ዲ ኮይኑ ሓዲስና ኣይኮነን። ክንደይ ብሉጻት ጸሓፍቲ ኣለዎ። ንዓይ ሓዲስኒ ክብል እንተኾይነ ኣዝዮም ንፉዓት። እንታይ ደስ ዝብለኒ ነይሩ ልዕሊ ኩሉ ኣብ ፈቐድኡ እቲ ከተማስ ተዘርጊሑስ ጋዜጣ እዩ ዝኸንብብ። ኣብ ኣውቶቡስ ትኸይድ፣ ኣብ ሚኒባስ ትኸይድ ጋዜጣ ብኹሉ። ንጎ እኮ እዩ ተተኾነ ይቆርስ ጋዜጣ ቆርስ ነይሩ ህዝብና። Anyway፣ ተዓፅየን ትሓርቕ፣ እምባ፣ ብጣዕሚ ኢኻ ትሓርቕ። ጋዜጣ ምዕፃው ማለት ክስታይ እዩ ከማን እዩ። ሶሳይቲኻ ምድፋን እዩ። ዝበዝሑ እዛ ዝበልካዮ፣ ዘየንብብ ሕብረተሰብ እብል ኣብ ፍልስፍና ናይ ሕብረተሰብ ክዛረቡ ከለዉ ምሁራት መንፈስ ዘይብሉ ስጋ እዩ። Yes። ጥርሑ እዩ ማለት እዩ። ጥርሑ እዩ፣ ባዶ እዩ። ናይ ሽዑ ግዜ ግን ንስኻ ብዓብዩ ስለ ትገልጾ ኩሉ ሰብ የንብብ። ንጎስ ጋዜጣ፣ ጋዜጣ ሒዙ ገዝኡ ዘይከይድ ዘይወፅእ። እዘን ናይ ዞባታት ኣውቶቡሳት ብምሉአን ይኸዳ ነይረን። ብቑዕ ከዓ ብቑዓት ሰባት ስለ ዝነበሩ ንዑ ዝሰርሕዎ ብቕዓት ዘለዎ ከዓ የመሓላልፉ ነይሮም። ተጎዲኡ ዶ እቲ ህዝቢ ብድሕሪኡ ሰን ምስ ተዓፀዋ? ብስነ ስርዓት ከመይ ትገልጾ ንስኻ? እንታይ ኣሎ መሲልካ ሕሰቦ እንዶ ከምዚ ዘየንብብ ሰብ ተኾይኑ እኮ ኣነ ብናተይ ርድኢት ክገልጸልካ ዘየንብብ ሰብ ክርዳእን ከረድእን ኣይክእልን እዩ። ተረዲእካኒ? ህዝብና ሕጂ ኣየንብብን እዩ ኢለ ክፈርዶ እኳ ቁሩብ ንዓይ ክኸብደኒ እንተኾነ፣ እወ ዝንበብ የብሉን እያ፣ ኣየንብብን ኢና ክንብል ሕጂ። ስለ ዘይተቐረበለይ ድዩ ዝብል ምኽኒት ክመጽእ፣ ኦኬ፣ ስለ ዝተዓጸወ ክንብል ኢና። ሕጂ ከምዚ ቀዲመ ደስ ትብለኒ እያ ንኹሉ ግዜ ዘየንብብ ሰብሲ ንኽርዳእን ንኽረድእን በቃ ርሑቕ እዩ። ዘንብብ ተኾይኑ ግን ኣብ ቀረባ እዩ። ንኸረድእ እኹን ዕምቆት ስለ ዝፈጥር። ያ፣ ዕምቆት ስለ ዝፈጥር ብቐሊል እዩ ከረድኣካ ዝኽእል። ዝኾነት ጌጋኻ ኣይካብዳን ክትፍታሕ ኣለዋ ዝብል እዩ። ከምዚ ምሻሎ እሰን ምስ ተዓጸዋ ብሓጺሩ እንታይ ኣሎ ኣብ መወዳእታ እንታይ ኢኻ ክትብል ቅጫ መሲልካ? ሓደ ዓውዲ ስነ ጽሑፍ ምዕጻው ማለት ኮኒ በቃ ነቲ ኣእምሮ ሕብረተሰብካ ምቑላፍ ማለት እዩ። ምዕጻው እዩ፣ ንኣእምሮ ኢኻ ትዓጽዎ ዘለኻ። ተረዲእካኒ? ከምኡ እዩ ብርግጽ። ኦኬ፣ እቶም ናይ ሽዑ ኣሰናዳእቲ ምናልባት ኣብ ዝሃለዎ ሰላም ሃለዉ ተኣሲሮም ኣለዉ። ተካእቶም ክህልዉ ግን ነይርዎም። ተረዲእካኒ? ያ። እቲ ሶሳይቲ፣ እቲ ሕብረተሰብ ንኸይህሰ፣ ኦኬ፣ ገበነኛታት ድዮም ኣይኮኑን ዝምሃም ካልእ ኣርእስቲ ንግደፎ። ተረዲእካኒ? ናብኡ ከይንኣቱ፣ እተን ጋዜጣ ግን ስቕ ኢለን ክኸዳ ነይርወን። ምኽንያቱ ህዝቢ ንኸይህሰ፣ ከንብብ። ናይ ምንባብ። የስ። ሕጂ ካብዚ ከውፀካ እየ፣ ከንጥረካ እየ፣ ክልተ እየ፣ ክምለሱ እየ እቲ ዝደልዮ ዕላል። ናይ ሽዑኡ ዝነበሩ መንእሰያት ማለት እዩ። ኣነ ሽዑ እንታይ እየ ነይረ? መንእሰይ ድየ ነይረ? ንኣብነት ማለት እዩ። እወ። ተዓኮኽ ነይርካ። እወ። እስኻ ከኣ ምዕኳኽ ነይርካ። ምዕባይ ኣያይ ኢኻ፣ ኣያይ ነይርካ። እንደገና ከኣ ወድኻ ኣደኻ ንዓኻ ኣያኻ ነይሩ። ብርግጽ። ሕጂ ትሕተይ ይውሰድ ሕጂ። ትሕተይ ከኣ እያ። ዘለዉ ንኣብነት። እንታይ ፍልልይ ኣለዎ? ኣዝዩ ብዙሕ። እንታይ እዩ እቲ ፍልልይ? ብዙሕ እምበር። ሕጂ ንኣብነት ኣበይ ክመጽእ እስኻ ኣርኪብካለኒ ኢኻ ቆቁሩብ። እወ። ካልእ ትረፍሲ ኣንቢብካ ኢኻ ቅጫ። ስኩሬ። ትሕቴኻ ዘሎ ግን እሸይ ተገጭው ጥራሕ። ተረዲእካኒ? ተገጭው እዩ። ንኣብነት ሕጂ ናብ ምንታይ ከምጸልካ ክሕጽረልካ ግፊሐልካ። 2000 ዓመተ ምህረት እንድሕር ኢልና 19 ዓመት ገይሩ ኣሎ ምሽ? ያ። 2001 እያ ተዓጽያ። 2001 እዋ። ሕጂ ወዲ 18 ዓመት ዘሎ ቆልዓ እንታይ ሉዝ ገይሩ ትብል ንስኻ ማለት ሕጂ ምስቲ ጀነሬሽን ክተወዳድሮ? ውይ፣ መዓት። ብዙሕ እንድዩ። ዘንብብ ተኾይኑ ሓደ ሕብረተሰብ ወይ ሓደ ሰብ ተረዲእካ ትሑት እዩ። እቲ ክብርታት ኣብኡ ረኽቦ እዩ። እቲ ጽሑፍ ተረዲእካኒ? ጽሑፍ ማለት ኮኒ ፖለቲካዊ ዓንዲ ዝጽሕፉ ነይሮም፣ ማሕበራዊ ህይወታት ዝጽሕፉ ኣለዉ፣ ካልእ ተፈላለየ ኣርእስታት እዩ ስፖርት እዩ ዘእንግዳ ነይረን። ተረዲእካኒ? ያ። ብዙሕ ዘሎ ብህይወት ወዲ ሰብ ዘሎ ኣብኡ ስለ ዘለዋ ያ። ኣብኡ ትረኽቦ ኢኻ። እዚ እንድሕር ረኺብካ ትመልእ ኣለኻ። ተረዲእካ? እቲ ክብርታትካ ኣሎ፣ እቲ ዲስፕሊን ኣሎ፣ እቲ ስነ ስርዓት ኣሎ። ከመይ ክትቀርቦ ኢኻ ነቲ ሰብ ትፈልጥ ኢኻ ገለ። እዞም ሕጂ ደቂ 18፣ ሶሪ፣ ንኣሽቱ ደቅና ወይ ድማ ንኣሽቱ ኣሕዋትና እዮም። ተረዲእካ? ኦኬ። ተሃስዮም እምበር መሳኪን። ተረዲእካኒ? እንተ ረኸቡ ሓደ ክልተ እንድሕር ረኺቦም እዩ እሱ ከማን መጽሓፍ ጥራሕ ከንብቡ ማለት እዩ። እዚ ልበ ወለድ ዝጸሓፍ ዘሎ። ተረዲእካኒ? እሱ ንዐን ክረኸም እሰን ተስኢኖም እውን ከትዮም ክገብሩ። ምስቲ ዓቕሚ ደረጃ ናይ ትምህርቶም ማለት እዩ። መጽሓፍቲ እኮ መዓት ክትረክብ ትኽእል ኢኻ፣ ይስእን ኢኻ። ወሽዑ ከኣኒ እሶም ግን ዕድመ ሕጂ ንኣብነት ሰቲት ናታ ኦድየንስ ነይሮም እያ። ዋ። ንበል ብዝደቐቐ ዊንታና ከኣ ናታ ኦድየንስ ነይሮም። ነናቱ እዩ ነይርዎ። እቲ መጽሓፍቲ ክመጽእ ከሎ እውን ነቲ ሕብረተሰብ ንኹሉ ዝኣክል ኣይኮነን። ምኽንያቱ ውሕዲ ጸሓፍቲ ስለ ዘለዉ ማለት እዩ። ኣብዚኣ ከይረሳዕኩዋ ክመጽእ ቅድሚ ማይ ምስታይና ኣብራር ዑስማን። ልብኻ ይጠፍአካ። እዋ። ከምቲ ስኻ ነተን ኣዋልድ ልበን ተጥፍአለን፣ ኣብራር ዑስማን ልብኻ እዩ ዘጥፍአልካ። ብዘይ ቀልዓለም። ኣነ ዝዝክሮ ስለ ዝኾንኩ። ያ። መንገዲ እንዳኸድካ ፊስካ ትፈቱ ኢኻ። መንገዲ እንዳኸድካ ጥዑም ድምፂ ኣለካ ትደርፍ ኢኻ። Thank you። ግን እቲ ዝበዝሐ ናይ ኣብራር ኢኻ ትደርፍ። ሽዑ ኸዓ ትሓርቕ። ሕደጉን ኢኻ ገለ ትእትዎ። ብኸመይ ኢኻ ምስ ኣብራር ተፋቒርካ? ኣባ፣ ኣነ በቲ ስራሓቱ በቃ፣ እንድዒ እተን ስራሓቱ ንዓይ ከምዚ ኢንጀክሽን እየን፣ መርፍእ እየን። ጽቡቓት መድሃኒት እየን ንዓይ። ብጣዕሚ እየ ዝፈትዎ ደርፉ። ብዕምቆት ኢኻ ዝሰምዖ ናቱ። ናይ ብልቢ። ኣበይ ኢኻ ረኺብካዮ መጀመርታ? በየን ኢኹም ተራኺብኩም ዝብለካ እኮ፣ እቲ ናይ መጀመርታ ካሴቱ ሲ በየን ኢኻ ተወጊእኻ? እወ። ኣብራር ዑስማን ዝበሃል ደራፋይ ከም ዘሎ፣ ሶሪ፣ ናይ ብሓቂ ብዘይ ቀልዓለም ንእሽተይ ጥራሕ ይሰምዕ እምበር ኣይፈልጥን እየ ከማን ነይረ። ኢማጂን ሕሰቦ፣ ኣብራር ዝኣክል እዩ። ያ። ክፈልጦ እንዳተገበኣኒ ማለት እዩ። ሕጂስ ብዘይ ሓሶት ወለላ መዓር ኣብራር ዝዝክራ 94 በዓል ሽኮር ገለ ገለ። ጌጋ ከይህልወኒ ዓመተ ምህረት ይቕሬታ። እሞ 94 ጽቡቕ ኣለኻ፣ ኣነ ያ። ዝዝክሮ። ምስ ሓዝኮ ቅድሚኡ ሕጂ ሰምዐን እኮ ነይረ እተን ደርፍታቱ በዓል ህድሞና። ኣደይ ገለ ገለ ንፋስ ከይኣትዎ ፈቕዶ። ንፋስ ከይኣትዎ ፈቕዶ። ሰምዐን ነይረ እየ፣ ብዘይ ቀልዓለም። ግን ጽን እብለን ኣይነበርኩን። ጽን ተበልክዎ ጽቡቕ ኣተ ኣብ ጉንጉዓ ዝኣቱ ደርፊ እኒ ገለ ኢለ። ናይ ብሓቂ ኮነ ኢለ ክሰምዖ ጀሚረ። ደሓር ወዲ ሞና ዑመር ሽሙ ዓርከይ ነይሩ። ተረዲእካ? ዑመር ሽሙ ዓርከይ ነይሩስ፣ ኣምጺኡ ሂበኒ እታ ካሴት። ተሓጒሰ ሽሙ። ተሓጒሰ ክብለካስ ኣስተማቒረ ብዘይ ቀልዓለም። ናይ ብሓቂ ከኣ ፈትየዮ ማለት ናብራ። ሕጂ ኩሉ ሰብ፣ እዋ ክፍቶ ዝግብኦ እዩ። ባርያ። ተረዲእካኒ? ናይ ባርያ ዕረ ጸጊበ ኣለኹ። ኣዝየ ይፈቱ ባርያ፣ ናይ ባርያ ደርፎ ሕጂ። ናብራ ግን ብፍሉይ ይፈቱ እየ። ተፍቅሮ እያ። የፍቅሮ እየ ብጣዕሚ። ሓደ እዋን ክዘክረካ፣ መጺእኻ ተወሊዑ፣ ሓሪቕካ፣ ጸሊእኻና ንኹላትና። እቲ እንዳ ምልእተ ማለት እዩ። ዋ፣ ከተማ። ኮኬይን ተወጊኤ ኣለኹ፣ ይምለስ ነይሩ። ከምኡ ኢኻ ትገልጾ ንኣብራር። ያ። ኣብኡ ከለኹ ከምጸልካ ናይ ኣብራር ፍቕሪ፣ ሽሕ እኳ ብብቕዓቱን ብክእለቱን ራይሞ እንተተሸለመ፣ ግን ኣብቲ ግዜ እቲ ናይ ፍሒራ ነይሩ እዩ፣ ናይ ኣበባ ሃይለ እውን ነይሩ እዩ፣ መወዳድርቲ ማለት እዩ። ብዙሓት ነይረን። ነይረን እየን። እተን ቀንዲ ክዝክረልካ። እተን ጋዜጣታት ከኣ መጠን ንሱ ተዋጊኤን ኣዋጊኤን እየን። ቅድሚ እቲ ራይሞክ ሽልማት ዝዕደሉ። ቀዳማይ ቁጽሪ ሓደ ኣብራር ኢልካ፣ ስጋዕ ራይሞክ ኣብራር ኢልካ ትጽሕፍን ትካታዕን ዝነበርካ ሰብ ኢኻ። ትኽክል። ከመይ ኢኻ ምኽንያቱ ትዘ-? ናይ ክስታይ እንዲ ቁጫ ሽዑ፣ ክጥዕም ከኣ ዝነበረ ሓቂ ሽዑ። ደሓንካ ተውጽእ በቃ፣ ኣብቲ ኢለካ ጋዜጣ። እኮ፣ እቺ ናይ ማዝመራ ክመልሰካ እየ እኮ ኢለካ። ሓነግነግ ኢኻ ትበሃል። በቲ ሓቀኛ መንፈስ ግን። ከምዚ ብስምዒት ገለ ገለ ዝገልጽ፣ በቲ ዝወግኣካ ክትዛረብ ኣለካ። ንዓይ ኣብራር ወጊኡኒ በስ። ኣሜሪካ ጽቡቕ ከምዛ ኣሰልጢሉኒ። እዚ ናይ ሕጂ ቋንቋ። ተማም ይዘርር በታ ስራሓቱ። እሳ እዛ 100 ካብ 100 ክገርመካ፣ ብዘይ ቀልዓለም ክነግረካ፣ ዑመር ኢኻ መን፣ at the same time፣ ማንም ሰብ ከይሰምዓ፣ ንስኻ ከይሰማዕካ፣ ህዝቢ ዝኾነ ከይሰምዓ ኣብ ኢደይ መጽያ። ተረዲእካኒ? ሕሙም ስለ ዝኾንኩ ማለት እዩ። 2001። 2001 እዩ ዝሽለም ዘሎ እምበር፣ ኣነ 2000 ኣብ ኢደይ ኣላ፣ ጽሩይ ኣላ መሰለኒ። ክጅመር ከሎ 2000። ሰሚዐ ጸጊበ እየ ዘሎ። ጸጊበ እየ ኣሁን ሰው። ካሴት እዩ ነይሩ ሽዑ። እዛ ጃኬት የእትዋ ነይረ። ስምዕና እባ ምሽክለ ንብል ነይርና። ይሰም ወጀንገር ክተጥፋ ኢኻ ብለኒ ነይሩ ዓማር ዓርከይ፣ ኣብ ዝሃለዎ ሰላም ዓርከይ። ሕጂ ዑመር ዓርከይ፣ ዑመር ዑስማን። ሕጂ ኣቢለዋ። ተራኹስ። ህዝቢ ድኹዐት ዝማሰል ኣብቲ ጋዜጣ። ወይለከ፣ እዋ፣ ንዓ ጸሓፍ ድብል በቃ፣ ተወጢጠ ኢኻ። ሓሳብሲ ኣብ ውሽጠይ ዝነበረ ከውስኣስ ቀሊል ኮይኑ። ቀሊል ኮይኑ። ምስ ሓደ ይርካታዕ ነይረ። ሽሙ እንድያ ይዝክሮኒ ሕጂ እሱ ደይከውን ነጥብታት ኣእትዩ። እንታይ? ንፉዕ ጸሓፊ ከሎ፣ ከም ዝመስለኒ ከም ጸሓፊ ከሎ ብዕድመ ዝዓብየኒ እዩ ዝመስል፣ ምኩር እዩ ዝስምዓኒ። ከምዚ እዩ፣ ነተን ደርፊ ክንዲ ትዛረብ ብዛዕባ ስነ ጥበብ እዩ። ራይሞክስን ነቲ ዕዉት ናይ ጥበብ። ናይ ጥበብ ሰላሚ እዩ እቲ ትካል። እቲ ወዲ በቃ ጋደል ጠጠው ኣቢልዋ ነዛ ኮረስ። ኣነ ሽዑ ሶሪ ናይ ብሓቂ እየ። ስለ ተዓወተ ኣብራር ድየ ዋላ እንታይ በቲ ጽሑፋት ተዓወተ ኮይኑ ይስምዓኒ ንዓይ ናይ ብልቢ እየ። ትኽክል። ጥሓ ሽሙ ዓርከይ ነይሩ ጎኒ ጎኒ ከኣሱ። ካብተን ናተይ መሰንበበ ከይዱ። እንታይ ይምጽእ ነይሩ ኣነ ደፍርስ ነይረ መሲልካ። ሃገራዊ ይኮነ። ተረዲእካ? ሃገራዊ ኣይኮነ። ሃገራዊ እምበር ኣብራር። እቲ ካልእ መርገጺታቱ ካልእ እዩ። ሃገራዊ እዩ ግን። እዚ ኩሉ ተጨፋሊቑ ተወዲኡ እኮ ኣይደንቲቲ ናይ ኣብራር እንታይ እያ ተልካ ወይ ናትካ እንታይ እያ ተልካ ሓንቲ እያ ናይ ክልቲኦም። ኣደም ሓንቲ። That's it። ሃገራዊ ማለት እዩ። ነተን ክስያት ክንዲ ተንቁር፣ ትነቅፍ ወይ ድማ ንዕና ፍርሰን። ናብቲ ጥበብ። እወ፣ ነቲ ጥበብ እሞ ሓደ ሻቡል ናይ ክሱ ክበልጽ እሞ በል። ድሕሪኡ ገለ። ሽዑስ ሕሰቦ ማለት ስከፍ ኢኻ ብናይ ባዕሉ ኣብራር ሕጂስ ካብ እኹል ኣፍልጦ ኣለና ማለት እዩ። ናይ ኣብራር ከምዚ እዩ፣ ከምዚ እዩ ካይዱ፣ ከምዚ እዩ። ዜማ፣ ግጥሚ። እዋ፣ ናይ ክስታይ እምበር ኣንጻር እቲ ህዝባዊ ግንባር እዩ ገለ ገለ ነይሩ እዩ እውን ብርግጽ ኣብቲ ሰዓት ኣብ ዓድና ኮልና እዩ። ዋትኤቨር ዝኾነ ይኹን ንዑ ምልከት። ኣነ ግን በቲ ጥበብ፣ ዕዉት እሱ ጥራሕ እዩ ዝብል ክስታይ ሒዙ ንጥበብ እየ ዝዛረብ ነይሩ። ዝኾነ ዋላ ሕተተኒ እሱ እዩ ትመልሰይ። ዋላ ሓንቲ መልሲ ክትምልስ ኣይትኽእልን ኢኻ። የስ፣ እቲ ትካል ንመን ድዩ ክሽልም ኢኻ ክተምጽእ? ንጥበብ ዝተዓወተ። ስለዚ ኣነ ቀሲ ንዓይ ዕዉት ኣብ ልበይ እሱ እዩ። ተዓዊቱ፣ ተኸይፈ። ሽዑ ሓደ መዓልቲ፣ ሓደ ሽሙ ብዘየገድስ ማለት እዩ፣ ከየልዕሎ ሕጂ፣ እዚ እኮ እዩ ከምዚ ኢሉ ዝጽሕፈልካ ዘሎ ኢሉ ሰብ ስሙ ኣዝመራ መዓት ወረቓቕቲ ሒዙ መጺኡ፣ ዋይ፣ ጠራጢ ኢለ ብልበይ። ሕማቕ ደኣ ኣይተዛረብ እምበር። ዋ፣ ማለትሲ፣ ዋ፣ ናይ ብሓቂ ፈሳዊ እዩ። ካብቲ መንፈስ ናይቲ ክስታይ ወጺኡ፣ ኣነ ይፈልጦን እየ። ናብ ስምዒት፣ ኣዎ። እወ፣ ሕጂ ምውጋእ እዩ። ተረዲእካኒ? ምውጋእ እዩ። ያ። ብኣርት ክንዛረብ። ኣነ ስለ ዝዝክሮ ሽዑ ራይሞክ ምስ ወሰድካስ፣ እስኻ ዝወሰድካ እዩ ተሰሚዕካ። ሽዑ ናይ ሓጎስ መግለጺኻ ከማንሲ ብዙሕ መስተ ሰቲኻ። ተዘናጊዕና። ብትኽክል። እንታይ ክትብሎ ትደሊ ንኣብራር በዚ ኣጋጣሚ? ኣብራር ንዓ ግደፍ፣ ጽቡቓት መናፍእ ኣለዋ ከምኡ ኣይተደንጉየን እስከ በሎ። ሃቦ። እተን መናፍእኻስ ቃዕ ቃዕ። ያ ሓባይብና ክንምለስ ኢና። ምስ ወጀገር ጥዑም ዕላል ኣሎ። ክንምለስ ኢና፣ ናብ ዝኾነ ከይተብሉ። ራሔና። ሓባይብና ጽቡቕ ዕላል ንዕለኩም ክንህሉ ተስፋ እንዳገበርኩ ክንምለስ ናብቲ ምዉቕን ምቁርን መሃርን ኣዘናጋዕን ዕላል። ከመይ ይስምዓካ? በሎ። ካብቶም ግሩፕ ናትና ካብ ብምሉኦም ማለት እዩ ኣብቲ ኣርት ዓለም ዝነጥፉ ግሉጽ ሓቀኛ ሰብ ኢኻ ነርካ። እዛ ኣነ ዝምስክሮ። ቴንክ ዩ። ብዘይ ቀልዓለም ክሳይ ትፈትዋ ኣነ። The same ከዓ ሕጂ ዝኮፍ ኢልካ ከዓ ንሳ ኢኻ ተርእየኒ ዘለኻ ማለት እዩ። ኣነ ነጊረካ ዘይፈልጥ ሓደ ምስጢር ክነግረካ እየ። እቲ ግሩፕ ኩሉ ሰብ ፋቶ እዩ፣ ፍቅሪ ኣለዎ፣ ምስጢር ኣለዎ። ገለ ዝኸበደ ምስጢር ናብ መን ሒዘ ይመፅእ ነይራ? እሙን ስለ ዝኾንካ ማለት እዩ። ክነግረካ። ቴንክ ዩ። ቅድም ነቲያ ከስምረላ እሞ እቲ ኪያሮ ንብሎ ንሕና ማለት እዩ። ብዘይ ቀልዓለም ብዘይ ሓሶት እየ ዝብለካ። ነብሳ ምሓራ ወይ ናሃረግ እየ ዝዝክር። ኪያሮ ትብል ቋንቋ እንድሕር ዘኪርካ። እወ፣ ኪያሮ ክብል ከሎ ዝኾነ መንእሰይ ወይኒ ቅድሚት ትመፅእ። ብትክክል ትነብሮ ዝነበረት ኪያሮ ከዓ ወይኒ እያ። በቃ በቲ ስነ ስርዓት ዘለዎ ክኸይዳ ሓቂ እያ ትነግረካ። ከምዚ ክልተ ሰባት ኢና፣ ስምዒታዊ ወጀጋር ሕጂ ክልተ እዩ፣ ስምዒታውን ርድኢታውን። ተረዲእካ እቲ ሓቂ ትዛረቦ ኣለካ፣ ተወዲኣ ኣይትድፈሮ ነቲ ሰብ ንገሮ። ግን ናው ዘይትቕበሎ የስ ክትብሎ የብልካን፣ የስ ማን ኮይንካ ክትነብር የብልካን። ሓቂ ነው እሱ እዩ። ግን እዛ ድበልካያ ካልአይቲ ዝኸበደ ምስጢር ሲ ሒዙለይ ዝመፅእ ዝነበረ ናይ ህይወቱ ሓደ እዩ፣ ንስኻ ኢኻ። ብትኽክል። ናይ ብሓቂ። እሞ ከምኡ ኣለካ። ኣነ ጥራይ ግን ኣይኮንኩን። ግን ዋላ ዝኸበደ ኣምፂኻ ከዓስ ኣብቲ ገለ ከዓ ተበላሹ ከለኻ ካባይ ትጠፍእ። ፅናሕ ክንምለስ ኢና። ኣነ ጥራይ ኣይኮንኩን። ኣነ እየ ናባኻ ከም ዘምፅእ ጥራይ ዝፈልጥ እምበር ብዙሓት ከዓ ዘምፁ ኣለዉ። ምስጢራዊ ኢኻ ማለት እዩ። ካብኡ ተበጊሱ ከማን ሓደ ዓርክና ግመል እዩ ዝብለካ። ናይ ክስታይ ምስጢር ናይ ክስታይ ይቕጫ ከይትነግር ኢሉ ኣይኮነን ዝነግረካ ሓደ ወዲ ሰብ ነው። ቁም ነገር ተኮይኑ ብፍላይ ሲ ተማዝኖ ኢኻ ነታ ሓሳብ፣ ነታ ሓሳብ ወይ ነታ ዝኾነት ግብራዊት ተኮይናስ በቃ ክትሕዘሉ ጥራሕ እዩ ዘለካ። ስግረ ዶብ ክወፅእ ከሎ ኣነ ንመን ነጊረ? ደየ ተእስረኒ፣ ተእስረኒ። ባይዘ ወይ ንዓይ ነጊርካ እንተኾን ጫርከይ። ከቢድ ግዜ እዩ ነይሩ ንዓይ። ማይ ጎድነስ፣ ተዋረድክዎ ከብዲ ኣሪኡ። ንዓይ ከቢድ ግዜ እዩ ነይሩ። ሕጂ ኣነ ቻው ክትብለኒ ኢኻ እኮ ነጊርካኒ። ከይድ ኣለኹ ኢልካኒ። እታ ትወስደካ ወዲ ኣብ ሴንትራል ሆቴል መፅያ፣ ሻሂ ሰቲና፣ ሓበክበክ ክትብሉ ነርኩም። ኤክስፖ ከይድካ፣ ቤተ ዕሽጎ ነርካ እንደ። ስለዚ ብዝኾነ እቲ ኳሊቲ ናትካ ግሉፅ ኮንካ ምዝራብ እዩ። እንደገና ከዓ ምስጢራዊ ምዃን እዩ። ናበይ ክመልሰካ እየ መሲልካ ቸክ ሓወይ? ብዙሕ ሰብ ኣብ ድራማ ዓለም ክርእየካ እንከሎ፣ ኣብ ፊልም ዓለም ክርእየካ እንከሎ ወተሃደር ስለ ዘይመስሉ። ወተሃደር ድያ? ኣባል ክንደይ ዙርያ ኢኻ? እንታይ ኢኻ? እስከ ንገረና ንዓይ። ብስነ ስርዓት ከዓ እምበር። ብስነ ስርዓት። ነቕ ከይበልኩ ዘገልገልኩ ዘበርከትኩ ከዓ እምበር። ነቕ ክሳብ ዝወፅእ ማለት እዩ። ከመይ ነይሩ እቲ ጉዕዞ ካብ ሳዋ ጀሚርካ? እወ፣ እቲ ጉዕዞ በቲ ሰዓት እቲ ክትከይድ ከለኻ ጥዑም እዩ፣ ኣክሰፕት ጌርካዮ ስለ ትወርድ። ክብደቱ ከቢድ ምዃኑ ትፈልጥ ኢኻ፣ ምኽንያቱ ካብ ገዛኻ ወፂኻ ኣይትፈልጥን ኢኻ። ከመይ መትሪ ተንጠልጢልካ ኢኻ ትከይድ። ከቢድ ምዃኑ ትፈልጥ ኢኻ፣ ግን ምስ መዛኑኻ፣ መማህርትኻ፣ መተዓቢትኻ ኩሉ ስለ ዝኾነ ሴም ኤጅ እዩ፣ ሴም ዝኾነ ተሓሳስበላ ስምዒት ሓደ እዩ፣ ገለ ጥዑም። እቲ ታዕሊም ሕራይ ይክበድ፣ ሕጂ ክትንትኖ ክሳይ ማለት እዩ። ኩሉ ሰብ ፈልጦ እዩ ማለት እየ። ከቢድ እዩ ግን ጥዑምካ። ዝክሮ ከለኻስ ደስ ይብለካ፣ ፍቕሪ ነይሩ ገለ ዋላ እቶም ኣባላትካ። ትቆፅዖ ነበርካ ዝክሮ ከለኻ ሕጂስ ደስ ይብለካ። ትናፍቆ። እቲ ዶሮና ከዓ ትናፍቆ ሕጂ። ያ፣ ክንደይ ዙር ኢኻ ከይድካስ? ክንደይ ዓመት ኢኻ ኣገልጊልካ? እወ፣ ሻውዓይ ዙርያ እየ ከይደ ኣነ። 97። ስለ ዘይመስሎ እዩ ሰብ። ሲቪል ኢኻ ትመስሎ። ሲቪል እዩ ዝመስሎ ዝኾነ ሰብ። ዋላ ኣባል ባህላዊ ጉዳያት እዩ ከማን ዝመስሎ ዝበዝሕ ሰብ። ዝበዝሕ ሰብ። ኣብኣ ከለኹ ከምፀልካ ኣብ ሳዋ ሽዑ ክቕፅል እየ ካልእ ሕቶ ስለ ዝዘከርኩ እየ። ሓንቃቕን ናብ ቤጀገር ካብ ካንሸሎ ወፂኣ ኣብ ገዛውቲ ሓዝሓዝ፣ ካብ ሓዝሓዝ ወፂኣ ከንታ ሓንቃቕን ከተማ ኣትያ። ካብ ከተማ ከዓ ሳዋ ሰጊራ እያ። ኣብ ሳዋ ሰብ ክዕለም ከሎ፣ ሰብ ክዳኑ ክሕጸብ ከሎ ኣይትዕለምን ኢኻ ኣይኮንኩን ዝብለካ ዘለኹ። ትዕለም፣ ክዳንካ ግን ዝሓጽቦ ሰብ ነይሩ። መስተ ከምዚ ዓቢ ነገር ኣምጺኤ ኣይኮንኩን፣ ግን ኣብኡ ብትኽክል እየ ክነግረካ። ዓጽሚ እዩ ነይሩ። ያ። ንስኻ ግን ድሌትካ ጌርካ ትመጽእ። ካብ ምንታይ እዩ ዝመጽእ? I don't know። ክገልጾ እየ ግን። ዘይቀልዓለም፣ መሳኪን ኣብ ዝሃለዋ ሰላም ሃለዋ። ብጣዕሚ ናፍቐ ናይ ብሓቂ። ብጣዕሚ፣ ብጣዕሚ። እተን ደቂ ኣንስትዮ ኣብኡ ዝነበራ። ደሓር ኣታ ከምዚ ሕጂ ክሓስቦ ከለኹስ ሕሙም ድየ ነይረ ዋላ ሸይጣን ድየ እንታይ ኣይርድኣኒ። ደይፍቀድ ከሎ እየ ዝኸይድ ዳዋልድ። ስቕ ኢለ ኸይድ። ናይ ብሓቂ እየ ኸይድ ነይረ። ተገፊሹ ሓደ መራሕ ብርጌድ ኢኻ ትረኽበኒ ወዝቢ። ተኾሚሩ ዝጸናሕካ ምሽ ሕጂ ትኽደናናስ ኢኻ ትብል። መደቀሲያ ኣይኮንካን ትኣቱ። ክሓጽባ ከለዋ ገለ ኢኻ ትኸደን። ትኸይድ ትኽደን ምሽ የለልዩካ። ብየን ርእሲ ጥራሕ ማለት። ሰጢሕካ ትውዕል። ትእሰር። ትእሰር ግን መርሓ ወጥረኒ ይፈትወኒ ነይሩ ብጣዕሚ። ወላ እቶም ከምቲ ኣባላት። መጠን ትኽብደት ናይቲ ጌጋ ቅጻዕ ከማን ኣይነበርኩን። ደሓን። ካብታ ዓለምትስ ክለብ ንስኻ ጥራይ ትኸይድ ነርካ ኣብቲ ግዜ እቲ? ያ። ደይነግረካ ዋላ መሳኪን እያ፣ ጥዑማት እየን ነይረን እተን ኣባላት ደቂ ኣንስትዮ። ብጣዕሚ ጥዑማት እያ፣ ክናፍቐን ብጣዕሚ እየ። ክቡራት ንዓይ ኣኽቢረናን እየን። ክዳነይ ኣይሐጸብኩን ከምቲ ዓላማ እያ። ክዳን ኣይሐጸብኩን። ኣለዉ ብዚ ኖርወይ ናብ ሽወደን ኣለዉ እቶም ደመላልሱ ነበሩ ሽዑ ካባና ንኣሽቱ ማለት ንኣሽቱ ናይቲ ቦጦንታት። ሳምሶም ወዲ ሻሸ። ሳሚ ለኣኽ ሳሚ ነይሩ ዓቢ። ከም ሕሱም። ንስኻ እዩ ነይሩ። ተላኢኹ እዩ፣ ንዓ። ክዳን ኣልባ ስላቢልካ ካባ ጽሩያ ትመጻኒ። ኣብ ሰሙን ክልተ ግዜ ኢኻ ትቕይር። እያ ትመጽእ፣ እያ ትኸይድ። ሰብ እንታይ ይመስሎም ነይሩ? ደሓር እኮ ኣነ ብምግቢ ስኳዴላ መዓት ዝወሃቡ ነይሮም ተዓለምቲ ከምዚ ከማይ። ኣነ ከዓ ምግቢ ህሩፍ ኣይኮንኩ። ኣይፈቱን እየ ማለት ከምዚ ጨጎር ንስኻ ከምዚ ገለ ኣባላትና እንታይ ይብሉ ነይሮም? ናይ ብሓቂ እያ ክሰኩ። ሓደ መዓልቲ ቁርሲ ኣሕሪረን ኣለዎም እተን መጋቦ። ቁርሲ ኣሕሪርዎም። ኣነ ከዓ ኣባል እንዳ ባህሊ ስለ ዝኾንኩ ተሪፈ። ናይ ባህልኻ ኢኻ ትሰርሕ። ሰልካ ገልጠምጠም ትብል ምሽ? ናይ ብሓቂ ሓሪሮ፣ ሓሮር ስልሲ ብሊዕኖም። እዋ፣ ተሳሃሎ ኢልካ ኢና። ኣሎ ፋርክብ ጥራሕ። ብሰንክኻ ንሕና ኣብዚ፣ እ? ኣሕሪርካለን። ኣነ እንታይ ገይረ? እንታይ ክትገብር ተዕለን? ተወሲኑለይ ካብዚ ከይትሓልፍ። ዶብ ገይሮም። ወዶብ ናይ ብሓቂ እየ። ያ። ድኳን ከበይን ክኸይድ እየ። ባይኻ እታ ድኳን። ያ። የለን ኣይንፈልጥን እያ። ከይትሓልፍ ካብዚ። ኩሉ ከዓ ኣይሰርሕን ኢኻ ተባሂሉ ማለት ሲ፣ ብዕድለይ ማለት እዩ። እዚ ጋንታ፣ ናይ ጋንታ ምፅራይ፣ ዕንጨቲ ምፍላጥ፣ ማይ ምውራድ፣ ምግብና ምኹስታር ገለ ኣንድሬካ ይምልከተኒ ነይሩ። ፍጹም ብጀካ እታ ታዕሊም፣ እታ ታዕሊም። ሕጂ ከምዚ ጥዑም ነይሩ፣ ኣብቲ ዕረፍቲ ክንክል ከለኻ ጥዑም ኣብ ምጅማርና እንዲ ነይሩ ሽዑ፣ እቲ ትርር ዝበለ ክኸይድ ነይረ። ሰቦ ተዓላማይ ከለኹስ፣ ሚሊታሪ ገይሮም እዮም ዝኸዱ ምሽቶም ኣባላት ቀንዲ ሚሊታሪ ግዛለይ ነይሩ ሓደ። እስከ ሚሊታሪ ሃብሎ ህበኒ። ጌርያ ምስቶም ኣባላት ተሓቢአ ኣብቲ ክለብ ደድልያ ንገልጠምጠመይ ሒዘ ተዘኻኽር። ሳዋ ጽቡቕ ትዝታ እዩ ዘለካ። ብጣዕሚ። ከምቲ ዘዕለልኩ ካብቲ ካንሸሎታት እቲ ሕንቃቐ ስጋዕ ሳዋ በጺሑ። ድሕሪ ሳዋ እዩ እቲ ዝያዳ ሕጂ ሳዋስ ይኸይድ እዩ ሰብ፣ ብድሕሪኡ ግን ነናቱ መንገዲ ኣሎ። እዋ። ሽዑ እዩ ሰብ ዝጥርጥረካ። እንታይ ይጥርጥረካ? እንዳ ባህላዊ ህግደፍ ተዋሳኢ እዩ። ኣነ ግን ከም ተገልግል እየ ዝፈልጥ። ኣገልግሎት ነርካ ኢኻ፣ ሽዑ ከዓ ትዋሳእ ነርካ ኢኻ። ነዚ ኣበየናይ ቦታ ኢኻ ነርካ እቲ ኣገልግሎት? ኣነ ኣብ ስታፍ ኣፅዋር እየ ነይረ። ኣብ ኤምዳድ ዝበሃል ማለት እዩ፣ በቲ ልምዳዊ ኣፀዋውዓ ኤምዳድ ነይረ። ኣብ ስታፍ ኣፅዋር እየ ነይረ፣ ኣብ ቪላጆ ማለት እዩ። ቪላጆ። ኣብኡ ነይረ፣ ነዊሕ ኣብኡ ኣገልጊለ። በዚ ኣጋጣሚ ከማን ንኣንጎላይ ኩሎም ክፅውዖም ኣይክእልን፣ ብምሉኦም ሓለፍተይ ሰላም ትብሎ። ያ። ኣንጎላይ ብፍላይ ኣቦ እዩ። ንስኻ ኢኻ ተጋዳላይ፣ ያ። ትፅውዖ ነርካ። ያ። ናበይ ክንምለስ ኢና ሓቢቢ? ናብ ፊልም ዓለም። እቲ መድረኽ ኣዕሊልናሉ፣ ናይ ብሕቲ ጋዜጣ ከይዱ፣ ብድሕሪኡ ፊልም መፂኡ። ካብቶም ቀንዲ ከዋኽብቲ ከዓ ኮንካ። ንስኻ ዘይብላ ፊልም እያ ሲ ደየላ እንዳኾነት መፅያ። ኣብተን ዘበነ ኢምፔሮ ማለት እዩ። ሕጂ ከመይ ምስ ፊልም ከተራኽብኩም? ኣየነይቲ እያ ቀዳመይቲ ፊልሚ? ብኸመይ ኢኻ ፊልም ጀሚርካ? ፊልም ቀዳመይቲ ፊልም ምሻሎ ኩሉ መፂኡ ስቲ ፊልም መፅዋ ኣምላኽ ሓንቲ ፊልም ተደስርሓኒ። ናይ ብሓቂ ሓንቲ ኢኻ ትብል። ካልእ ኢኻ ባተ ዝደግምናልካ ክሳብ ተን ዝሰርሕ ኮን ተሰሪሐን ማለት እዩ። ቀዳመይቲ፣ መምህር ጣዕመ ኣረፋይነ እዩ። ከምዚ ከምዚ ሕጂ ኣብ ኣስመራ ቦታ ይመሰሎም ነይሩ። ያ። ብጣዕሚ ካብ በረኻታት ዝመፅእ ነይሩ። ዝመፅእ ነይሩ ክሰርሕ። እዋ። ጎኒ ጎና፣ መምህር የማነ ሓጎስ ኣዝዩ መምህረይ እዩ። በቃ ኣብቲ ናይ ብሓቂ ህይወት ክኸውን ዋላ እቲ ስነ ጥበብ ካብቶም ክርስዖም ዘይክእል ማለት እዩ። በዚ ኣጋጣሚ ኣብ ዝሃለዎ ሰላም ክህልወለይ ይደሊ። ቀዳመይቲ ፊልመይ መትኒ እያ ትብል። መትኒ እያ ትብል። ብልጽቲ ፊልም እያ። ሓቀኛ ዛንታ እያ። ዛንታ ዘለዋ። ኣባኣ ኢኻ ናይ መጀመርታ። እወ፣ እሳ ቀዳመይቲ ፊልመይ። ሽዑ ከመይ ዓብዩ እቲ ፊልምታት? ከመይ ኢኻ ትፈልጦ ንስኻ? ንስኻ ከመይ ዓቢኻ ምስኡ? ፊልምታት። ካብኡ ናብኡ ሽዑ ተንድር ዘለዋ ቆልዑ ማለት ደሓን ዳርጋ ኣይበትኽን ነይረ። ሽዑ እቲ ፊልም ዕብይ ዝበለሉ ክኸይድ፣ መምህር የማነ ረኽበኒ ኣልጊቡ ክልተ እዩ ከማን ኣምፂኡ ስራሕ ሽዑ። ሱሌ ዓርከይ ኣሎ ክዝክሮ እየ። ኣዕርኮ እየ ብፅቡቕ። ናቱ እዩ፣ ያ፣ ሱሌ። እወ፣ ብዙሓት እዮም። እንታይ እንታይ፣ እተን ኣርእስታት እንዲኻ ዝርስዐን ኮይነ። እዚ ጎኒ ጎኑ ናይ 24 ጉንበት ማዕሪኡ እዩ ይሰርሕ ስራ ነይሩ። ግድን። ፊልምታትካ ከምቲ ዝበልክዎ እዩ፣ ኣብ ኩለን እዩ፣ ንክትዝክሮ ቁሩብ ግዜ ክወስድ ይኽእል እዩ። ኣብ ኩለን ፊልምታት ጎኒ ጎኒ እንዳተሳተፍካ ከዓኒ ኣብ ሓረግ ከዓኒ ተኸታታሊ ፊልም ከዓ መፂኻ። እወ። ከመይ እዩ ናይ ሓረግ ኣተኣታትዋኻ? ተኸታታሊ ፊልም ኸ ከመይ እዩ? ምስ ሓፂር ፊልምስ ተኸታታሊ ፊልም ከመይ ኣወሃሂድካዮ? ከመይ ኢኻ ትገልፆ? ኣብ ሓረግ ክትዋሳእ ከለኻ ከመይ ኢኹም ተራኺብኩም ኩሉ? ያ፣ እቲ ተኸታታሊ ፊልም ማለት ሕጂ ነዊሕ እንድዩ፣ ክብድ ከም ዝብል ርዱእ እዩ። እቲ ኖርማል ፊልም ንሲኔማ ንሰርሖ ግን ናይ ሰዓትን ፈረቓን ወይ ሰዓትን 45 ደቂቕ፣ ተነውሐ ሰዓትን 50 ደቂቕ። 2 ሰዓት ተኮይኑስ የብል ነይሩ። ነዊሕ፣ ነዊሕ ገለ በሃል ነይሩ ኣብቲ ሽዑ ሰዓት ማለት። ተኸታታሊ ፊልም ከዓ ነዊሕ ስለ ዝኸይድ ክብድ ክብል እዩ። በርከ ነዊሕ ግዜ ናይ ልምድ ህይወት ክወስደልካ እዩ። ኣዋርሕ ማለት እዩ። እቲ እውን ኣዋርሕ ኢኻ ትለማመዶ፣ ግን ናይቲ ነዊሕ ከምኡ እንዳገበርካ ከብድ። እቲ ርኽበተይ ኣነ ይፈልጥን እየ ነይረ። ወዲ ኣሰና እዩ ጸዊዕኒ። ማሕመድ ኣሰናይ ማለት እዩ። እወ፣ ዳይሬክተር። እታ ድርሰት ናብኡ እያ መፅያ ኣብ ኢዱ። ከም ካስት መሪፀኒ ማለት እዩ። እቲ ካስት ከማን ፈትየዮ። ደይ ናተይ ስለ ዝሃበንስ ምሻሎ ኩሉ ስኻ ማለት ኣይኮንካን፣ ግን ምሕሳው ይፈቱ እንዲ ሓሳው ገይርኒ ውስጥ ሓጒሱ። ከማን ብግቡእ ተላቢስካ ኢኻ እቲ ገጸ ባህሪ፣ ምኽንያቱ ሽዑ ስለ ዝነበርኩ ምሳኻ ኩሉ ሰብ፣ ትዝክሮ ኢኻ። ከምኡ እዩ ዝመስሎ፣ ተጻራሪ ኢኻ ብስምዒትካ። ምኽንያቱ ንሕና ኣብቶም ኣዕሩኽትኻ ግደፍ ሓቂ ትዛረብ፣ ግዜ ምረጸሉ ኢና ንብለካ ነርና። ምኽንያቱ ባእሲ ይፈጥረልካ ነይሩ። እወ። ሓቂ ስለዚ ተዛሪብካ እኮ። ኣብቲ ኸዓ ሓሶት ተዛሪብካ ኸዓ ሽዑ ሓሳዊ ኢሎማ። ዋጋ ዓባ። ኣበይ ከም ትኸደሎም እኮ እዩ ጨኒቕኒ ነይሩ ኣነ ሽዑ። ገርም እዩ። ብዝኾነ ናይ ተኸታታሊ ምእንታ እንዳሓር ከይንምለሰሉ ሓቢቢ፣ እወ። ቀጺልካ እውን ናብ ፊልም እዩ ዝበዝሐ ስለ ንኣቱ ዝደለኹ። እወ። ኣብዚ ናይ መወዳእታ ቅድሚ ምውጻእካ ከዓኒ መትከል ጽንዓት። ኣሃ፣ ጽንዓት ኣብ መትከል። ኣብ መትከል። ምስ ዲሰሎ ከዓኒ ሰሪሕካ ኣለኻ። እምባትካላን ገለን ዝኸድኩምሉ። እወ፣ እሳስ ደሓን፣ እወ፣ ዲሰሎ ክዝከር፣ ከማን ቴንኪዩ ዘኪርካዮ፣ ዲሰሎ ጥራሕ ክዝክሮ። ቢኮዝ ሰሪሐ ክብለካ ኣይክእልን እየ፣ ከይደ እንድየ ግን፣ ውሑድ እዩ እቲ ናተይ ኣበርክቶ ነይሩ ሽዑ። እወ። ውሑድ እዩ። እወ፣ ከም ምምላስ ግን ደኺመ እየ ማለት እዩ። እወ፣ ግን እቲ ግዜ ይዝክሮ ስለ ዝኾንኩ፣ ደቀምሓረ ትኸዱ፣ እምባትካላ ትኸዱ እወ፣ እወ፣ እወ። ነይርኩም። ግን እንታይ የድሊ ሓቢቢ፣ ኣብቲ ናይ ተኸታታሊ ፊልም ተመክሮኻ ነዊሕ እዩ። ሰለስተ ተኸታታሊ ሰሪሕካ፣ ክትወጽእ ከለኻ እውን ሰሪሕካ ኢኻ። እዛ ናይ መወዳእታ ብዙሕ ሰብ ፈዳይን ኮንካ ገለ እወ፣ እወ፣ ዝፈትወካ፣ ጽንዓት ኣብ መትከል። ሕጂ ከመይ ኢኻ ትገልጾ እቲ ተኸታታሊ ፊልሚ? እንታይ ከ ፊድባክ ረኺብካሉ እየ ዝብል ዘለኹ። ኦኬ፣ እወ። ከቢድ እዩ ሓቂ፣ ሕጂ ተኸታታሊ ክትሰርሕ። ተኸታታሊ ፊልም ክትሰርሕ፣ ቧ፣ ብጣዕሚ እዩ ከቢድ። ኢማጂን፣ ሕሰቦ፣ እዛ ጽንዓት ኣብ መትከል ስኒ ብዘይ ቀልዓለም 11 ወርሒ ኢና ተላሚድና። 11 ወርሒ መዓልታዊ ኣብ ጁኒየር ኢና ንላመድ ነርና። ከቢድ እዩ፣ ግድን ከዓ ክትለማመዶ ኣለካ። ክንዚ እዩ ጽሑፍ ትወሃብ። እወ፣ እወ። ደሓር ከም ትፈልጦ ከዓ ትናፋፈቕ ኢኻ። እወ። ትናፋፈቕ በቃ ንውዒልካ ከዓ ትኸይድ። ትኸይድ። ትረኽቦም ነቶም መሳርሕትኻ፣ ትሕጎስ ማለት እዩ። ታንካ ከዓ ተውፅእ ኣለኻ። እቲ ዓውዲ እንዲ ዓለምካ፣ ኣብ ዓለምካ ትኸይድ ስለ ዘለኻ ብፍቕሪ ኢኻ ትኸዶ። ብፍቕሪ ትኸይድ ከለኻ እንታይ ትኸውን ኣለኻ? ቀልጢፉ ትሓዘልካ። ብሓጎስ፣ እንሻላ፣ ተገዲስካ፣ ኣይ ሚን፣ ፈቲኻ ካብ ውሽጥኻ ትገብሮ፣ ዕዉት እዩ ኩሉ ግዜ። ተገዲዱ ዝኸውን ዝገብሮ ነገር እንተኾይኑ፣ ቅጭ ትገብራ እንዲኻ፣ ቅጭ እናመጻካ ዕግበት የብሉን ግን። ትገብራ፣ እወ። ረዚን እዩ፣ ከቢድ እዩ እቲ ስራሕ፣ ግን ካብቲ ፊልምታት፣ ኣብ ፊልምታት ዓለም እንከሎ፣ ወይ እቲ ፊልምታት ጥራይ እናተሰርሐ እንከሎ፣ ምስቲ ናይ ሲኔማ ኦዲየንስ ጥራይ ኢኻ ትራኸብ። ኣብ ቲቪ ግን ኣብ ነፍሲ ወከፍ ገዛ ኢኻ ትኣቱ ነርካ። ሽዑ እውን እቲ ህቡብነት ዛይዱ፣ እቲ ብቕዓት እውን መፅዩ ማለት እዩ። ግን እንታይ ከምፀልካ ደልየ እዚኣ፣ ዲሶሎ ዝበሃል ሰብ ኣይፈልጦን እዩ። ቴንክ ዩ። ዲሶሎ እንታይ እዩ? መን እዩ? እንታይ ገባራይ እዩ? ሶሎ ፍትዊ ምክንያቱ እቲ ዕላማና እናዘከርና ስለ ኮርኔልዩ ኣዝዩ ሓያል ደራሲ እዩ። ብዘይቀልዓለም ብቑዕ ደራሲ እዩ። ካብቶም ብቑዓት ማለት እዩ፣ ብናተይ መግለፂ ማለት እዩ። ዲሶሎ ኩሉ እዩ፣ ትሕትንኡ፣ ኣፀሓፉ፣ ኣዘናትኡ ገለ ክጥዕም ማለት እዩ። ተረዲእካ? ብጣዕሚ እዩ ንፉዕ። ልዕሊ ኩሉ ኣነ ዲሶሎ ከም ወጀገር ክገልፆ እንተኮይነ፣ ታሪክ ሰውራ ኤርትራ ዝስንድ ዘሎ ሓደ ሓደ እዩ ዝስንዶ ዘሎ። በቃ እሱ እዩ። በዚ ኢኻ ትገልፆ። ኣብ ስክሪን ከዓ ተራእዩ ይፈልጥ? ፍፅም ከምዚ ክስታይ የብሉ። ሰብ ኣይፈልጦን እዩ። ኣይፈልጥን እዩ፣ ሰብ ኣይፈልጦን እዩ። ዋላ ከማን ኣርቲስት እቶም ምስኡ ዝሰርሑ እምበር እቶም ዘይሰርሑ ይፈልጥዎን እዮም። ዘይሰርሕ ይፈልጦን እዩ። ዋላ እቲ ዝበዝሕ ገለገለ ኣርቲስትና ከማን እቲ ምስኡ ዝሰርሕ እምበር ብዙሓት ኣርቲስት ንዲሶሎ ይፈልጥዎን እዮም። እዚ ዲሶሎ ምስ በልክዮም፣ ቧ፣ እዚ ድዩ ገለ ይብሉካ እምበር ኣይፈልጥዎን እዮም። ተረዲእካ? ኩሎም ደረስትና እኮ ኣይረኣዩን እዮም ዝበዝሑ። ግን ፍለጥ እዮም። ፈልጦም እዩ እቲ ካልእ ኣርቲስት። ንዲሶሎ ግን በቃ እሱ ቃላት ሓፀረን። ንዲሶሎ መስኪና እየ ብዝሃለዎ ሰላም ሃሎ ከማን እያ። እንሻላ ከዓ ቧ ማለት ሲ ደይጥንቀቕ ዛንታ ኣለና ኤርትራውያን፣ ብፍላይ እቲ ናይ ገድልና ማለት እዩ። ኣይውዳእን እዩ። ፈፂሙ እዩ ዘይውዳእ። ዝስንዶ የለን። እቶም ክስንድዎ ዝግብኦም ከዓ መሳኪን ኣያታትና እዮም። ገለ ብሕማም ብገለ ገለ ክስውኡ እዮም። ነፍሲ ወከፍ ሓደ ተጋዳላይ እኮ ሓደ መፅሓፍ እዩ። ረዲእካኒ? ፅባሕ ንጎስ ሁሴን ተወሊዱ ኣሎ። መወከሲ የብሉን። ቢኮዝ ምክንያቱ ተሰሪሕሉ ይፀንሕን እዩ ዘሎ። ኣይ ብመፅሓፍ ኣይ ብፊልም። ክሳራ ሕጂ ንበዓል ዲሶሎ ዓብ ስቱድዮ ከፊትካ፣ ተረዲእካ? ኮፍ ኣቢልካ ኣብ ዝፀሓፍ ዝኾነ ሰሪሕካ። ክንዝክሮ ስለ ቴንክ ዩ። ዘለና ፅቡቅ እምበር ዘኪርካዮ። ስለ ዝሰራሕካዮ። ናበይ ክመልሰካ እየ? እቲ ዝበዝሐ ኣብቲ ዓውዲ ፊልም ኢኻ ዝበዝሐ ነጢፍካ። ኣብኡ ከዓኒ ብዙሕ ውፅኢት ኣምፂኻ ኢኻ። ቅድሚ ናብኡ ምኻደይ ናብተን ዝነበራ ተናኺፍናየን ብዙሓት እንደ ግን ገኒና ዝወፀት ስጋዕ ሕጂ ከዓ ትድነቕ መጫሉ። ኣሃ፣ የስ። መጫሉ ወዲ ጀገር ብኸመይ ኢኹም ተራኺብኩም? መን ኢኹም ሰሪሕኩም? እንታይ ኢኹም ገይርኩም? እዋይ፣ እዋ፣ ናይ ኣወለይ እንድያ። ናይ ኣወል ስራሕ እያ እታ ኣፍሮ። እቲ ህዝብና ብኣፍሮ እዩ ዝፈልጣ። ኣርእስታ እውን ክስታይ ፍዳ ጥልመት ኢልዋ ነይሩ ኣወል። ብዝኾነ ህብብቲ ፊልም እያ። ኣዝያ ፍልጥቲ እያ፣ ግንንቲ እያ። ዝበዝሕ ሰብ ኣይመንዋን እዩ። ኣነ ከዓ ኣብኡ ስለ ዘለኹ ዘይኮንኩስ ብጣዕሚ እየ ዝፈትዋ ነታ ፊልም ማለት እዩ። ኣብኡ ዘሎ ኣተሃናንፃ ዲያሎግ፣ ኣዋሳስኦም ኩሎም ራእዩ። ኩሎም ብሙሉኦም ማለት እዩ። ሓደን ክልተን ከይፀዋዕ ብጣዕሚ ንፉዓት፣ ብቑዓት እዮም ከዓ። ክገርመካ፣ ቅጫ ዓርከይ፣ እቲ ካራክተር ከማን ትፅሉል እየ ሂብኒ ነይሩ ኣወል። ናይ ፅሉል ሰሊ እየ ተዋስኦ። ሒዙ እዩ ዘሎ። እሱ ሂብኒ፣ ዘረባኻስ እቲ ናይ ሸገግ ጠልጠል ኢላ። ንእሽተይ ነይራ እታ ናይ ሸገግ። ዋላ ትውሓድ እዚኣ ትሕሸኒ ኢሉ። ሰሃራም ይሕሸኒ ኢሉ። በርከ ርእዮም ኩሎም። ምክንያቱ ዲቴይል ናይ መጫሎ ኣዕሊልኒ እዩ። ገዛውቲ እዮም ኩሎም፣ ደቂ ባሻውል እዮም። መጫሎ ግን እንታይ እዩ? ሶኖፍሬጋ ኣይምልከቶን እዩ ዝኾነ ነገር፣ ሃገር ኣይትግድሶ፣ ገለ ኣይትግድሶ። ሃሰስ መለል እየ ክጥርሕ። ተረዲእካኒ? ከምኡ እዮም። እቶም ጀምዑ ሕጂ ኩሎም መተዓብይቲ ከለዉ በቃ ፊንፊን እዮም ዝብሉ። ሓራይታ ክገብር ይመፅእ ኣብዚ ገለ እዚ ዓይነት። ዘበነ ሃይለ ስላሴ። ዘበነ ጃንሆይ ሽዑ እቲ ታሪክ። ሕጂ እንታይ ፈትየስ በቃ ፍሉይ ምዃኑ። እታ ድርሰት ዳይሬክቲንግ ስእሊ ንባዕሉ ፍሉይ እዩ። ብጣዕሚ። ግን ኩሎም ዓይነት ባህርታት ነናቶም መቐረት ኣለዎም። ብዙሕ ግን 100% ፍሉያት ክንብሎም ኣይንኽእልን ኢና። ምክንያቱ ፈዳይናት ተሰሪሖምሉ እዮም ገለ። መጫሉ ዝብል ካራክተር ግን ኣይተሰርሐሉን። እቲ ሰኽራም ስራሕ እዩ። ግን ግልባጥ ሰኽራም፣ እስኻ ኸዓ እሱ ኢኻ ኾንካ። ዋላ ኣነ ሰንቢደ እየ ማለት እዩ። ኣብዚ ኮይነ ክሪኦ ከለኹ ማለት እዩ። መጫሉስ ከመይ ኢኻ ለቢስካዮ ሓቢቢ? እንታይ ኢኻ ዋጋ ከፊልካሉ? ፈትየዮ። ዋላ ኮፍ ክንብል ከለና ምስ ኣወል ኮፍ ንብል ምሽ ሓደ ክልተ ኣሎ። ኮፍ ክንብል ገለ ምሉእ ኣብለንሽ፣ ኣብለኒ። ጣዕ ኣብለኒ ኣወል ዓርከይ። ከምኡ ፈትዮ ኣወል። ደሓን እዩ ኣወል ከምዚ ኮነ ኢሉ ከማን ክፅሕፍ ኢሉ ኮፍ ኣይብልን እዩ። ከም ሓቂ ኣወል የብል እዩ። ሕጂ እንዳበል እንዳበልና እዩ ዝኸይድ። ነቲ መጫሉ በቃ ፈትየ ነቲ ካራክተር። ናይ ብሓቂ እየ ፈትዮ። ካብ ኣብ ልምምድ ከማስ ኣብ ካሜራ ኢኻ መንበርቲ እያ ሸውዓነ ኮይኑ ስምዓኒ። ተላቢሰ ተላበስኩዎን ካልእ ዳንነት ብጣዕሚ ተላቢስካዮ ሲ፣ መጫሉ ሳጎኻ ኮይኑስ ከዓ ደስ ዝብለካ ክመፅእ። ክገርመካስ እዚ ኣማን ባድሻ ወዲ ነገደ ይሃርመኒ ብዜተይ። ሰሊዕኒ ናይ ብሓቂ ሽዑ። ተረዲእካ? ናይ ብሓቂ ሰሊዐ ምስ ኣቢለ እቲ ጎቦ ጸዲፈ ናብዚ። ተረዲእካ? እንድሕር ብፍቕሪ ኣቲኻዮ ኣይስምዓካን እዩ። ከምዚ ሕጅስ ሓንሳ ሓንሳ ገለ ገለስ ምጥፋእ ዘለዎ ድራማ ተዝህሉስ ከመይ ምኾንኩ ትብል ኢኻ። ያ። ምልውሎ። እወ። ቀጭ የብሎም ስለ። ናይ እግሪ መንገደይ ሰለሙን ዕውር ሰሓቕ ክኸውን እያ። ያ። ኣብ ናትካ ስራሕ ኢኻ ፌስታ ዘንጥለን። እወ። ንሓደ ድለቕዖ ኢሉ ተኻኻቢ እወ። ናብታ ካሜራ። እወ፣ እወ፣ እወ። ተረዲእካ? ያ። ያ፣ ከምዚ ዝብል ኢኻ ተዋሳኢ ድዩ? እወ። ገለ ኢላ ሓሪቓ ሰልየ። ሰልየ እሞ። ነዊሓቶ እታ ሰልየ። እወ። ሕጂ ሶ፣ ብጣዕሚ ጽብቕቲ ትድነቕ ፊልም እያ። ካብኣ ከይወጻና ከለና ኣጋጣሚ ኮንኩም ኩላትኩም መዛኑ ኢኹም፣ የዕሩኽ ኢኹም፣ መሳርሕቲ ኢኹም። ንኹሎም ብብቕዓት ኢና ንገልጾም። ግን እስከ ንኣወል ከመይ ኢኻ ትገልጾ? ደሓር ኣወል ከኣ ፍሉይ ፍቕሪ እዩ ነይሩካ። ኣወልሲ ምሳኻስ ዝተፈለየ ፍቕሪ ነይሩ። እወ። ከመይ ኢኻ ትገልጾ ንኣወል? ኣላ። እስከ እንታይ ኢኻ ትዝክሮ ንኣወል? ሓንሳ፣ ሓንሳ። ብደይ ቪዛ ሓንሳ፣ ናብዚ ሓንሳ ዘይንእትዎ። ተሽክዓኒ እያ ኣወል። እወ። ተሽክዓኒ እያ። ትፈትወኒ እያ። ጀጋዕት መቐደም። ተሽኪዕካ ምስ ከበት ጽናሕ ገለ ትብለካ እያ። ናታ ሕግታት ኣለዋ ኣወል፣ ኖ? ሜላ ኣለዋ ማለት እዩ። ትፈትወኒ እያ። ንሓቂ እስከ። የዕልሉ ኢኻ። ማለት እቲ ፍቕሪ ክስታይ እኮ እዩ። ኣብ ውሽጢ እዩ። እንድሕር ምስ ትፈትዎ ዓርካ እንድሕር ኣለኻስ፣ ስቕ ኢልካ ይዛረብ ኣፍካ። ተረዲእካ? ደስ ስለ ዝብለካ፣ ስለ ትፈትዎ ማለት እዩ። ኣወል ኣብ ህዝብቲ ካልእ ማሕበራዊ ህይወታት ጥዑም እዩ ኣወል። ብግቡእ ዝርዳእ እዩ ነቲ ሶሻል ላይፍ። ተረዲእካ? ብግቡእ እዩ ዝርዳእ። ያ። ዝርዳእ መንእሰይ እዩ ኣብቲ ህይወት። ኣብ ስነ ጥበብ ዓለም ካብ ኣወል ከየበላሸወሉ ጊፍት ድዩ? ኣብ ኩሉ ውሁብ። ውህበት ኣለዎ። ኣብ ምውሳእ ብቑዕ እዩ። ኮሜድያን ክኸውን ይኽእል እዩ። 100 እዩ። ጽሕፈት ኣዝዩ ሓያል እዩ። ይሃንጽ እዩ። ትገጥም እያ። ገጣሚ። ኣወል ገጥም እዩ። የስ፣ ተረዲእካ? ሰኣላይ እዩ። ቀባኢ እንኮላይ ሰብ ኣይፈልጦን እዩ። ሓያል ሰኣላይ እዩ። ኣወል ክስእል ከሎ እኮ ጸሓፋይ እዩ፣ እዚ ናይ ድርብ ጽሕፈታት። እወ፣ ቻርኮል ጸሓፋይ ሓሙሽተ እዩ። ሽዱሽተ። ጎረሮኡ ፍሉይ እዩ። እወ። ክብርቲ ልዕሊ ሞንታርቦ እኮ እዩ ዝወጽእ። ኣብ ከቢድ መዘናግዒ ቦታ እኮ ናይ ኣወል ድምፂ ሰምዖ እያ። ተረዲእካ? ባህሪ እዩ ድምፂ ኣለዎ፣ ባህሪ፣ ባህሪ ጥዑም እዩ። መስሓቂ። ናይ ኩሉ እዩ ኣወል። ያ። ኣወል እያ፣ ኩሎም እቶም ጀምዓኻ፣ ጀምዓኻ ጥዑም እዩ። ጥዑም እዩ። ናይ ኣወል ስለ ዝበልካኒ እየ። ክንምለሳ ኢና ሓባይብና፣ ምስ ወዲ ጀገር ብዙሕ ዕላልን ብዙሕ ዛንታን ናይ ነዊሕ ዓመትን እዩ። ከምዚ እንዳገበርኩ ከፈልፍሎ እየ። ናብ ዝኾነ ከይተብሉ ክንምለስ ኢና። ራሔላ። ብዛዕባኡ ዝፈልጦ ሓቅታት እየ ክነግረካ። ብዛዕባ ዳንኤል ሰብኣይ ሓፍተይ? እወ፣ ሓፍትኻ ንዓይ እውን ሓፍተይ ስለ ዝኾነት፣ እቲ ኩሉ ዝፈልጦ እሞ ንዓኹም ግን ተኸዊልኩም ዘሎ ስድነቱ እየ ክነግረካ። እዋ፣ እንታይ ኢኻ ትብል ዘለኻ? እዚ ሰብ እዚ ንሓፍትኻ ከም ሓምሓም ኣብ ገዛ ኩድም ኣቢሉ፣ ሓደ ኣእምሮ ዘለዎ ሰብ ክፍጽሞ ዘይክእል ሕማቕ ተግባራት ይፍጽም ኣሎ። ኣይኣምንን እየ። ምእማን ዘይምእማን ናባኻ ግደፍ። ኣነ ግን ከም ዓርከይ መጠን እቲ ዝግብኣኒ ንስኻ እውን ከተስተውዕለሉ ዘለካ ነገራት እነግረካ ኣለኹ። ስምዓኒ ሊንጎ፣ ኣነ ካብ ዝኾነ ሰብ ንላዕሊ ምስ ቅሱን ዘሕለፍክዎ ህይወት ይበዝሕ። ቅሱን ምስ ወይኒ ዝነበሮ ህይወትን ፍቕርን ከም ዘይናቱ ይርእይዎ። ስለዚ በዚ ኣይትጠራጠር። ፍቕሪ ሓያል እዩ። ኣብ ታሪኽ ብዙሓት ሰባት እኮ ርኢናዮ ኢና። ሕጂ እንታይ ይኹን ኢኻ ትብል ዘለኻ ሊንጎ? ቁሩብ ተዓገስ ዮዋን። ደሓር ከኣ ካብ ዝሓለፈ ግዜ ኣይከፍኣናን እዩ። ፍቕርና ብሚስጥር ክኸውን ዝመረጽናሉ ምኽንያት እውን ካባኺ ዝተሰወረ ኣይመስለንን። ንሱ ደኣ እፈልጥ። ግን በዚሑ። ኣብ ገለ ገለ እዋናት እኮ ክሳብ ብፍቕርና ይጠራጠር። ሚስጥራውነት እንተ ኣሚንኪ ደኣ እሞ ብፍቕርና እንታይ ዘጠራጥር ኣለኪ? ብቐጻሊ። ሓባይብና ተመሊስና ኣለና። ጋና ከነውፅኦ ኢና እቲ ዕላል። ሓቢቢ፣ ኣነ ደስ ኢሉኒ እዩ ንድሕሪት ትመልሰኒ፣ ንቕድሚት ተምፀኒ ኣለኻ። ናብ ምንታይ ክኣቱ እየ? ወዲ ጀገር እቲ ሽም ብጣዕሚ እዩ ዓብዩ። ከምቲ ዘዕለልኩኻ ከዓኒ ብዙሕ ነገር እዩ ዝውረ። በዓል ሓዳር ድዩ ወዲ ጀገር ኢሎም ይሓቱኒ፣ ኣነ ከዓ ይስንብድ። ቆልዑት ኣለዎ ዶ ወዲ ጀገር ይብሉኒ። እስታ ተሰንብደኒ እስከ ባዕልኻ መልሰሎም። ከመይ እቲ ማሕበራዊ ህይወት ናይ ውልቂ ናትካ? ብድብድቡ ኣቦ ሰለስተ ቆልዑት እየ። ፈጣሪ ዝሃበኒ ሰለስተ ጽቡቓት ቆልዑት ኣለዉኒ። ድሕረይ እዮም ጎቢዞም። ሕጂ ክዕልል ከለኹ ገለ ምስቲ ኣነ ዝፈልጦ ማለት እዩ። ኣነ ጽቡቕ ገይረ እየ ዝፈልጠካ፣ ግን ሰብ ክዕልሎ ካልእ እዩ። ግን ኣዕሩኽትና እንታይ እዮም ዝብሉ? ንፉዕ ኣቦ እዮም ዝገልጹኻ። ደቅኻ ብጣዕሚ እዮም ዝፈትዋኻ። ያ፣ ብጣዕሚ። ትናፍቐኒ? ብፍላይ እታ በኹሪ ጓለይ። ናፊቕካያ? ኣኺላኒ ሕጂ ክድወር እያ ማለት እኮ እታ ድሓር ገለ እዋን። ክንህባ እንዲና፣ ክነምርዕዋ እኮ ኢና። ዋዕ። እወ። ትመሃር እያ ዓዲ። እንቋዕ ወዲ ይኮነ። ሕጂ ትመሃር እያ። እንታይ ድያ ተገላጊልና እንቋዕ ወዲ ይኮነ። ካብዚ ሰብኣይ እንደልየላ ኣምርዕዋ ኣቢልና ነምጻ። ትናፍቖም ዶ ወዲ ጀገር ሓወይ? ሓዳር እንታይ ይጥዕም? ከመይ ምስቲ ዝሓለፍካዮ ናይ ጽቡቕ ህይወት ከመይ ትገልጾ ንሓዳር? ውላድ ከመይ ትገልጾ? ትናፍቖም ኢኻ ቅጫ ዓርከይ። ቀዳማይ በቃ ማለት ሲ፣ ዋላ ብነፍሲ ወከፍ ጉዕዞኻስ በቃ ሰብካ ነዋንውኻ እዮም ኣብ ርእስኻ። ኩሉ ግዜ ማለት እዩ። እዚኣ ንድፈትዎ። ዕድል ኣይገበሩን፣ ግን ኣይተሰማማዕናን ካብ ምስ ኣዲኦም። ቃዕ ኢሉ እቲ ጉዳይ። ያ፣ ከምኡ ሰሚዐ ኣነ። ክልተ ነገር እዩ። ሓደ እቲ መርዓ ሓጎስ እዩ። ምፍልላይ ከኣ ብፍላይ ነዊሕ ሰለስተ ቆልዑት ወሊድካ ገለ ከኣ ሓዘን እዩ። ግን ካብ ቁጽጽርካ ወጻኢ እዩ። ምሽ ፍትሕ ዝፈቱ ሰብ የለን። የስ። ናይ ክስታይ እንድዩ። ሕጂ ኣብቲ ናይ ፍትሕ ነገር ሕጂ ኣነ ንባዕለይ ደፊረ ይኣትዎን እየ፣ ግን ብዙሕ ሰብ ብዙሕ ይዛረብ እዩ ብዛዕባ ናትካ ማለት እዩ። እቲ ዝዛረብ እኮ እቲ ንእሽተይ ዝፈልጥ ብዛዕባኻ እዩ። ብጽቡቕ ዲኹም ተፋቲሕኩም ወይስ ብሕማቕ ዲኹም? ምሽ ኣለዎ ከምኡ ሕብሪ? ያ፣ ከመይ እዩ እሱ ሕጂ? ሰብ ብፍላይ ኣብዚ ሰዓት እዚ ሕብረተሰብናስ በቲ ናተይ ኩርናዕ ክሪኦ ከለኹ ንሓንቲ ነቲ ፍትሕ ማለት ኔጌቲቭ እዩ። ንኔጌቲቭ የዕብዮ እዩ። መዓት እዩ ዝጭርሓልካ። ንጽቡቕ ኣይነግረካን ከማን ኣብ ሰዓት እዚ ተረዲእካኒ? ተሸኒጉ ከይዱ ወይ ገለ ኣይነግረካን። ገለ ጌጋ ምስ ዝመጽእ ናይ ጓል ይኹን ናይ ወዲ ግን ቀልጢፋ እያ ትኸይድ። ተረዲእካኒ? ሕጂ እሱ እዩ ኣስባይ ወይ ደይምስምማዕ እኮ እቲ መወዳእታ። ተረዲእካ? ገለ ትኸውን እሞኒ ኣብ ውሽጥኻ ኣቱ እቲ ደይምስምማዕ እሞ ብተሰማምዑ ክኸይድ ደሎ ሓደ ወዲ ሰብ። ተረዲእካኒ? ንስኻ ዲኹም ካብ ድላይካ ክትከይድ ናይቲ ብጻይካ እውን ክትሓስብ ስለ ዘለካ ናይቲ መጻምድትኻ እውን ብድላዩ ክኸይድ ከዓ ክትገድፎ ኣለካ። ወይ ድማ ብድላይካ ንስኻ ክትከይድ ኣለካ። እቶም ክራኸቡኻ ዝኽእሉ ነጥብታት እቶም መሰረታዊ እንድሕር ደይተጋጠሙ ምሳኻ ናትካ ኣይኮነን። ገድፎ ጥራሕ ኢኻ ዘለካ። ተረዲእካ? ኣነ ይኣምነሉ እየ እዚ ክስታይ ንቆልዓ ኢልካ ተጨራሕ ተመርቃሕ ገለ ናይ ከምኡ ዝበሃል ትግርኛ የለን። ኣብ ናተይ ማለት እዩ። ካልእ ንዑ ምልከት። ኣይኣምነላን እየ እታ ክስታይ እቲኣ። ፈጺመ እየ ዘይኣምነሉ። ንዑ ክትብል ከ ትንፋሳ ክትመልኦ እያ እታ ጓል ወይ ድማ ትወዲ ክጅልግፍ ቁልፍኻ ስጋ እንታይ ደልየ ሓቢቢ ተመክሮ ብዙሕ ኣለካ። ካብ ኣምጻናዮ ማለት እዩ። እዎ፣ ካብ ኣምጻናዮ። ከራባታ ዘኪረ። ሕጂ ኣብዚ ስደት ታቡ እዩ ማለት ፍትሕ ጽቡቕ ኣይኮነን፣ ተረዳዲእናሉ ኢና። ክምርዓው ከሎ ሰብሲ ከምቲ ክፋትሖ ከሎ ኣይኮነን። ምሽ ክትፋታሕ ከለኻሲ ጓይላ የለን። ጓይላ የለን። ሲቦ ሌጋብ ሲቦ የለን። ዕልልሻ የለን። ክትፋታሕ ከለኻ ሰው ጽቡቕ ኣይኮነን። እንድሕር ኮይኑ ግን ድሕሪ እቲ ፍትሕ ኣብዚ ዓዲ ርኢኻዮም ኢኻ። እሱ ድሓር ክገልጾ እየ ኣነ። ይጉዱ እዮም ምሽ ሓቀይ? ብፍላይ ደቂ ብፍላይ ኣብዚ ዓዲ ዋ። ናብ ኣልኮል ይኣትዉ፣ ናብ ዊድ ይኣትዉ። ንስኻ ሕጂ ከማን ኣብ ጉዕዞ ህይወት ኢኻ ዘለኻ። ሓደ ናፍቖት ኣለካ። ካልኣይ ካብ ጥበብ ተፈሊኻ ኢኻ። ሳልሳይ ካብ ደቅኻ ተፈሊኻ። ራብዓይ ከኣ ገዛ ፈሪሱ ኣሎ እቲ ናይ ሓዳር። ግን ጽቡቕ ትነብር። ኣምላኽ ይመስገን። እንታይ እዩ እቲ ምስጢር እስከ ምእንታን ሰብ ካብ ሰብ እንዲ ዝመሃሮ? ቴንክ ዩ። እቲ ምስጢር ኮይኑ ዝስማዓና ንብዓቕሚ እየ ሕጂ ክገልጾ። እንታይ ኮንካ ኢኻ ነብስኻ ትውድቕ? ተረዲእካ? ገለ ገለ ኣሕዋትና ኩሎም ማለት እዩ፣ ምሻሎ ትሓዝን ኢኻ ክትሪኦ ከለኻ። ብፍላይ ኣብ ኤውሮጳ መሪር እዩ እቲ ምፍላይ፣ ብጣዕሚ እዩ መሪር። እቲ ወዲ እዩ ንስሕና። ነዚ ግን ክትቅበሎ ኣለካ። እቲ መጀመርያ ክትጓዓዝ ከለኻ እኮ እንድሕር ናብ ፍትሕ ትኸይድ ነይራ እንታይ ትመጽኣካ ከም ዘላ ክትፈልጥ ኣለካ። ተረዲእካ? ክሱእ መክ ጥራሕ እንዳበልካ ነታ ጓል ኣይኮንካን ትኸይድ። እንታይ ከሎ ብድሕሪት እታ ጎዞሞ ናይ ክስያ ኣላ ነው። ነዚ ኣክሰፕት ዘይገብርዎ ስለ ዝኾኑ እዮም ኮይኑ ዝስማዓና ኣነ። ተረዲእካ? ትቅበሎ ጥራሕ እዩ ዘለካ። ናትካን እያ እታ ሰብ። ትቅበሎ ምሽ ሙርታሕ ትነብር። ኩሉ ሻዕ ስለ ንዕልል ማስ ንሓዝን ኢና ምሽ? ያ። ብፍላይ ወዲ ጀገር ካብኡ ከውፀካ። ንዓይ መን ይመርዐኒ? ኣብ ስደት ዝጸንሐ ሓይለ ኣብ ጀገር ዝበሃል ነዚ። ያ። ብትኽክል ንስኻ ሓዳር ትፈቱ ኢኻ። ሰብ ክምርዓው ኣሎ። ምጽእ ኣነ ብዛዕባ ሓዳር ብትኽክል፣ ያ፣ ያ። ድሉው ኣይኮንኩን ነይረ፣ ሓሲበ ይፈልጥ ነይረ። ቴሌፎን ደዊለ፣ ተመርዒኻ ዶ? ኣይተመርዓኹን። ወሊድካ ዶ? ኣይወለድኩን። ሕጂ ከመርዕወካ እየ፣ ኣብዚ ዓዲ ኣትየዮ ዘለኹ ብዙሓት ርእየ ኣለኹ ኢልካኒ። ሶ እሱ ሰብ ኣይፈልጦን እዩ። ድሕሪ ንዓይ ክተመርዕወኒ ትደሊ ኮንካስ ንዝተመርዓኻዮ ክትፈትሖ ኣይትኽእልን ኢኻ፣ ኖ? እቲ ኣጋጣሚ እንተደይ ኮይኑ ከምኡ ባህሪ ኣለካ። እንደገና ከዓ ተፋቲሖም ክትሰምዕ ከለኻ ከዓ በይንኻ ትበኪ። እታ በይንኻ ትነብዐላ ኣነ ጥራይ ዝፈልጣ ምስጢር ኣላ፣ ተሓቢአ ዝረኽበካ። ንምንታይ ኢኻ በይንኻ ገዛ ዓፂኻ ትበኪ? ብነብስኻ ኣይኮንካ። እንታይ ኣሎ መስለካ? ናይ ብሓቂ እየ የደንግፁኒ እዮም፣ ብጣዕሚ እየ ድሓርቕ። ተረዲእካ? ረኺብዎ ገለ ትብል። ሕጂ እቲ ነውፂ በብናቱ ኩርናዕ እዩ ዘዕልለካ። እታ ጓል ብናታ እያ ትዛረብ፣ እቲ ወዲ ብናቱ ይዛረብ። ንስኻስ ክላ ከምዚ እንዲኻ ኢልካ፣ ክላ ከምዚ እንዲኻ ኢላቶ ገለ ይኮንካ ትብል። ዝግ ኢልካ ክትሰምዖ ኣለካ። ተረዲእካኒ? ስምዖ። ትመምዮ። ቀሊል ተኾይኑ ኣይተካብዶ ትብሎ ነቲ ወዲ። ኣይተካብዶ፣ ከምዚ ኢላትካ ከምዚ ኮነላ ኣሎ። እታ ጓል ከዓ ቀረባኻ ተኾይና ማለት እዩ፣ እቶም ኣነ ብቐረባ ዝቐርቦም እዩ። ከምዚ እንዶ ኾኒ። ድሓር ቁሩብ ቅሬታ ይትቀየማኒ ደቂ ኣንስትዮ ኣሕዋተይ ኩላተን ኣብዚ ቁሩብ ፍልይ ዝበላ ኮይኑ ይስምዓኒ። ንሕና እውን እቶም ደቂ ተባዕትዮ ከዓ እቲ ናይ ኣቦታትና መንገዲ ከዓ ይሓዝናዮ። ዲስፕሊን የብልና። ተረዲእካ? ጌጋ እኮ እንታይ ድዩ? ብሓደ ሰብ ብደቃቕ ትጅምር እሞኒ ክኸይድ ከሎ ግን ክልቴኻ ኢኻ ትዝውሮ፣ ትግዕቶ። ተዕብዮ። ተዕብዮ። እንታይ ኢኻ ተዕብዮ? ቀሊል ከሎ ዘይምክባዱ። ሰብኣይ እንዲ ቦታ ክገብር ሓኒእቶ ገለ ክትብለካ ኣለዋ። ምክንያቱስ ጉሒፋትካሲ ያኸ ሰቦሞ ኣብ ቪንተር ጉሒፋትካ ኣብዚ በረድ ጥብጥብ እንዳበለ። ከቢድ እዩ። ኣሎ ከምኡ እዚ ኤሮጳ ኖ መዓት ዝፈልጦ ማለት ንፈልጦም ናይ ቀረባ ኣዕሩኽትና ፈለጥትና ገለ መሳኪን። ኣብዚኣሲ ጽቡቕ ሓሳብ ምእንታን ክንለዋወጥ፣ ከምቲ ክምርዓዉ ከለዉ ብሰላማዊ መንገዲ ተመርዓዉ። ንኣብነት ዝማዕበሉ ዝበሃሉ ሰባት ኣብ ሓጎስ ኣይኮኑ፣ ኣብ ሓዘን፣ ንሓዘን ኣፈታትሑ እዮም። ኣብታ ተራር እዋን እዮም። ሕጂ ኣብቲ ሓዘን ኣፈታትሖም ትፍታሕ ክኸውን ከሎሲ ጽባሕ ንግሆ ከም ዝራኸቡ እቲ ግዜ ሓሊፉ እሱ ሰብ ክኸውን እቲኣ ከዓ ሰብ ክትከውን ከምኡ ገይሮም ብሜላ ክፋትሕሉ ዝኽእሉ እንታይ ኢኻ ክትብሎም ትኽእል ብማዕዳ ማለት እዩ? ብዓቕምና ኢና ክንዛረብ። ብዓቕምኻ። እዋ እንዴ ሳይካትሪስት ድኾንኩ ኮይኑ ይስማዓኒ ዘይኮንኩ ከለኹ ማለት እዩ። ግን ከም ሰብ ትመክር ወይ ሓሳብካ ኮፍ ተብል እንዲኻ። ዋ እንድሕር ኣይሰማማዕኻን እኮ ካልእ ትረፍ እንታይ ዲኻ ትሓስብ ዘለካ ብዛዕባ እታ ጓል? እቲ ወዲሲ ካብ ኣሞ ይውፃእ ወፂእ ኣሎ። ኣቦኦም እዩ ነቶም ሒዛቶም ዘላ። ተረዲእካ? ኣቦኦም እዩ። ይፈላለዩ ንዕኡ ክትሓስበሉ ኣለዋ። ብዓቐን ናይቲ ቆልዑት ወይ እቲ ወዲ እውን ኣብ ጸለማኣን ከምዚኣ ገለ ከይበለ ስኢልካ ገልጠምጠም ዝብሉ ቃላት ከይሰንደወ ኣደ ደቁ እያ፣ ኣዲኦም እያ፣ ንዖም ብኽብረት ክሕዛ ኣለዎ። እቲ ዝግበር ኣብ ልዕሊያ ጊፍት ድዩ ገለ ገለ ገምፃላ ወይ ደኣልያ ዝነበረ እዩ ተሪፉ እንዲ ብሓፈሽኡ ስለቶም ቆልዑት ኢሉ ግን ክሓስብ ኣለዎ። ከም ሓቂ ከዓ ክንርኢ ተኮይና ኣብ ስደትካ ደቂ ኣንስትዮ ኣብ ኩሉ ሓፈሻውስ ኣነ ኩሉ ግዜ ዝብላ ጓል እያ ልዕሊ ወዲ ማለት እዩ። በየናይ ወዲ ዋላ ሽሕን ሚእትን ሚልዮናት ዋላ ይሕቁፋ እቲ ናይ ብሓቂ ፍቕሪ ትምግቦም ኣብኡ ተኣልዮም ትኽክል ተንብቦም እሳ ምዃና ክኣምን ኣለዎ። በዚ መንገዲ ከኽብር ኣለዎ። ድሓር በቲ ኢላ በቲ ኮኒ ሓዋ ኢኻ ኢኻ ከመይ ገይራ እያ ትሰጎም? ሓፍቲ እያ ከመይ ገይሩ ይድገፋ? ተረዲእካኒ? እዋ፣ ሕጂ ኣብቲ ርድኢት እዩ ኣብዚኣ ጽብቕቲ ስለ ዝገለጽካያ፣ ሓንቲ ትምስጠኒ ዛንታ እያ። ተፈላልዮም ናይ ብሓቂ ዛንታ እዩ። ሽማዓት ሽግር ፈጢሮም ገለ። ድሓር እታ ሰበይቱ ግን ሓሲባ። ካብኡ ወፂያስ ካልእ ወዲ መሓዛ ገይራ። እሲ መሓዛ መማኽርቲ ገለ። ትሪኦ ጥራይ ነብሳ ኣብ ጥቑኡ ትወፅእ እያ። ሽዑ ሓሲባ። እቲ ናይ መጨረሻ ን20 ዓመት፣ ን5 ዓመት፣ ን10 ዓመት ጥራይ ነብሰይ ዝርእየኒ ምስኡ ምርድዳእ ሲኢነስ ከመይ ገይረ እየ ምስዚ ምርድዳእ ፈጢረ? ሰው ኣነ ጥዕና የብለይን ኢላ መሓዙት ኮይኖም ደቆም መማኽርታ ሽግር መካፍልታ ኮይኑ። ስለዚ እዚ ነቲ ሽግር ልክዕ ከምቲ መርዓ ክንኣትዎ ከለና ነቲ ሽግር ከዓኒ ኣፈታትሑ ኣለዎ። እቲ ዝኸበደ ኣነ በልጽ፣ ኣነ ኣይተበደልኩን፣ ኣነ ተበዲለ እዩ ዝመጽእ። በቃ እቲ ናይ ሓዳር ኣይንኣትዎን ኢና። ኣብኡ ስለ ዘይኮነ ዕላልና ግን መፈላለዩ እኮ መዓት ነገር እኮ እዩ። ነጥቢ። ብዙሕ እዩ፣ ብዙሕ እዩ። ምሽ ዶ? እቶም ነጥብታት ከም ዘይትኽእሎምን ከም ዘይትሰማማዓሎምን ፈሊጥካ ኣብዚ ኣብ ዓዲ ጓና እንዳነበርካስ እንደገና ከዓ ጓና ዝኾነ ሽግር ፈጢርካ ናብ ዊድ ናብ ኣልኮል ኣቲኻ እቶም ጽባሕ ንግሆ ዝዓብዩ ቆልዑት እውን ዝገደደ ጸገም ስለ ትፈጥሩሎም በዚ ተመክሮ ስለ ዘለካ እየ፣ ስለ ዘድንቐካ እኮ እየ። ሓደ መዓልትስ ሓሲብካ ኣይትፈልጥን ኢኻ። እዚ ማለት ግን ሕማቕ ኮንካ ኮይኑ ዘይኮነስ ክትነብሮ ስለ ዘለካ እዩ። ብኸምኡ እየ ምፅእካ። ናበይ ክመልሰካ እዩ ሓቢቢ? መለስ ዶ ኣብቲ እንዳ ምልእተ? ንኺድ ወስከ ንግሽ። ሱሌማን ዑመር፣ ያ። ኣወል ስዒድ፣ ፉኣድ ኣልኣሚን፣ ኣብራር ዓብዱልወሃብ፣ ያሲን ዑመር፣ እንደገና ከዓ ካባና ወፃኢ ከዓኒ ኣማን ባድሻ ከዓ ኣማን ባድሻ፣ ኣቡ ዓምራ፣ ኣቡ ዓምራ። ካባና ወፃኢ ማለት እዩ። ካባና ወፃኢ፣ ያ፣ ያ። ንዓኻ ኣዕሩኽትኻ ፅናሕ ከብታ ክብል ደልየ ኣለኹ። ኣቡ ዓምራ፣ እንደገና፣ ጣሃ። ጣሃ፣ ዋ። ኩሎም ብሃይማኖት ምሳኻ ዘይራኸቡ ሰባት እዮም ኣዕሩኽትኻ። የስ። ኣዚኻ ተፍቅሮም፣ ኣዚኻ ከዓ ትፈትዎም። እዚ ከመይ ኢኻ ትገልጾ? ነዚታት ብኸመይ ኢኹም ከ መፂኡ? ቴንክ ዩ፣ ዋይ፣ ብጣዕሚ ዘምፃእኻያ። እዋ፣ ሓደ ሰብ ካብ ኣብዚ ሶሻል ሚድያ ፍሉጥ እዩ ከማን እዩ። ሽሙ ብዘየገድስ፣ ካምፕ ከለኹስ ብድውለለይ ናይ ብሓቂ እኮ። ተላሊና ገለገለ በዚ ፌስቡክ፣ ኣታ ሓይላ ብሓወይ ንብሎ ነበር፣ ሓዊ ክሱ ሓወይ ገለገለ ብሎ። እምቧ። እዚኦም መሳርሕትኻ ተዋሳእትስ ዕምፁኻ ነይሮም ይኾኑ ድንድኑኻ ኢሉ። ዋ፣ እታ ኮይኖም ኢሉ፣ ናይ ብልቢ እየ ደይቱ። ዋ፣ እታ ኮይኖም ማለት፣ ወላ ሓንቲ ኣብ ርእሰይ ዘይጸንሐት። እንታ ኮይኖም ክዕምፁ ንኽድንዱኒ። ሕጂ ክልተ ነገር እዩ ኣዋቂዕኒ ዘሎ። ብፍቕሪ ጥራሕ ኮፍ ደበልክዎም ሰባት እዩ ዝጽዋዓለይ ዘሎ ከዓ። ያ። በዓል መን እዮም? በዓል ክስቶ፣ እንታ ኮይኖም ክድንዱን ተበልኮስ፣ ንስኻ ጥራሕ ክርስትያን፣ ንሶም ግን ሙስሊም እዮም ኢሉኒ። ናይ ብሓቂ ሓጻር፣ ኣይ፣ እንዴ፣ ሙስሊም ምዃኖም ኣነ ኣይፈልጥን እየ። ነብሰይ እውን ክርስትያን ምዃና ኣይፈልጣን እየ። ደራኽበና ኣራኺብና ጥራሕ ኢና ተራኺብና። ገለ ከምዚ ኣሎ፣ ኖ? ናይ ብሓቂ እንዴ፣ ሰማምዑኒ ስለ ዝኾኑ እዮም፣ ብሓፈሽኡ ከም ሰብ። እዎ፣ መሪጽካ ኣይኮንካን ዕርክነት ክትኸዶ። ዕርክነት መሪጽካ ኣጋጣሚ። ኣይኮንካን ትመስርቶ። ሽዑ እቲ ኬሚስትሪ ይራኸብ። ቴንክ ዩ። ያ። ውሽጥኻ ይራኸብ። ኣብኣ ከለኹ ናብ ምንታይ ከልግበካ፣ ብዙሕ ሰብ ዘድንቓ ጽሕፍቲ ናብኡ ክመጽእ እየ፣ ግን ናብታ ጽሕፍቲ ምዚኣ ስለ እተሓሓዝ ጥቕሲ ንበላ፣ እዋ። ማዕዶ ንበላ ሲ። ኣነ ኣደይ ማርያም ስለ ዝብላ ከይጋገ ምእንታን ሓቢቢ ኣነ ደኺመ ኣለኹ ሎማዓንቲ። ቴንክ ዩ። እንታይ እስከ ዘክረኒ እሞ ካበይ ተበጊስካ ኢኻ ጽሒፍካያ? ንምንታይ ከ ክትገልጽ ኢኻ ደሊኻ? ቦታ ጠቕሲ። ብራቮ፣ ቴንክ ዩ ቅጫ ዓርከይ። ያ። ማለት እፈትዋ እየ፣ ምሽ ኣሎ። ብዓቕምኻ ተንብቦ ኢኻ ዙርያኻ። ዙርያኻ ትነብሮ መሬት ዘለኻ ኣይኮነን ዙርያ። ብምሉእ እዚ ሶሻል ሚድያ ትሪኦም፣ ሃተፍተፍ ትብሉ ትርኢ፣ ገለ ዋላ ብኣካል ዘጋጥሙኻ ኣለዉ፣ ኖ? ከምዚ ትሪኦም ሲ፣ ዋ፣ ኮይኑ ወደይ፣ ሓደ ሰብ በብውሽጢ ይገብሮ እዩ። ክሓምቕ ገለ ኢኻ ትብል። እንታይ እያ እታ ጥቕሲ? ኣብ ሃይማኖት፣ ተኣማሚና ንነብር፣ ኣነ ስጋ ኣደይ ማርያም ምስ በልኩኺ፣ ንስኻ ወላሂ ልዓዚም ምስ በልክኒ ስለ ንተኣማመን። እዚኣ እታ ከም ጥቕሲ ብጣዕሚ፣ ምኽሪ። ብጣዕሚ፣ ብጣዕሚ ደስ እያ። ትብለኒ ኢኻ። እያ። ሓቂ ኢኻ። ሰቦ እንዶ ቅጫ ዓርከይ ንበል እሞ ዒድ ክመጽእ ከሎ። ኣብ ዓኸ። ዋ። እሱ እንድዩ። ሳምቡሳ። ሳምቡሳዊት። ወዲእኻዮ ዶ? ኩሉ ሹርባዊት። ወዲእኻዮ ዶ? ጠሪስናዮ ባ። 3 ወርሒ ክኸውን ነይርዎ እኮ ረመዳን። ሕጂ እንታይ ኣሎ መሲልካ? ናይ ብሓቂ ቅጫ ዓርከይ፣ እዋ። ንበል እሞኒ፣ ዋላ ብናይ ዓድና መዐቀኒ ዒድ ክኸውን ከሎ ረኣዮ። ሕጉስ ትብል። ብእንዳ ኣወል ስዒድ ትጅምር። ዱለትካ ትጠጥም። ትድይብ ኣኽርያኻ። ትኸይድ እንዳ ቅጫ ዕዳጋ ሓሙስካ ትውተፍ። ሰላም ትውዕል። እንዳ ሱሊ ዓርከይ ትኸይድ። ገለ። ቤላ ትውዕል። ኣውደ ዓመት እዩ። ቴንክ ዩ። ንግደት ይኹን ወይ ፋሲካ ኸዓ ቅጫ በዝሑኻ። እንዳ ወዲ ኻዳ ክትከይድ ኢኻ፣ እንዳ ወዲ ጀገር ክትከይድ ኢኻ፣ እንዳ ገለ ክትከይድ ኢኻ። እንታይ? ሓደ ኢና ማለት እዩ፣ ተወዲኣ። ከመይ እወ። ገይሩ እሞ? ማለት ደየ ምጻእካ ኣብዚ ኢኻ። ወይ መጻና ኣሎ። ሓፈሻዊ ንሕና ደይኮናስ፣ ካብ ቀደም ኣቦታትና፣ ኣቦሓጎታትና ተኸባቢሮም በቃ፣ ማሲ ክጥዕሙ። ለብካ ኣብዚ ናይ ሕጂ ኻስ ከምዚ፣ ዋ፣ ምግዳፍ ኸዓ ንሓሽ ተሓረቕ፣ ክፈናጭሉኻ ፍትኑ። ሕጂ ኣነ እሱ እንደ ደልየ፣ ኣነ እንድሕር ፈሊጠዮ፣ ኣነ ወላ ሓንቲ ኣይሓስቦን እየ፣ ከም ኣርእስቲ ማለት እዩ። ግን ኣሎ ድዩ ኸ ከምኡ ኢለ ሽዑ ንዓኻ ዝክር ወይ ከዓ ከመይ ኢና ንነብር ስለ ዝክር ኣሎ ድዩ እዚ ከምኡ ኣሎ ተፈላልዮም ዝበሃል መዓት ኣብቲ እዚ ክልተ እወ፣ ሰለስተ ሓደ ካብ ኣሎ ድዩ ከምኡ ካብ ትዕዝብትኻ? ክስታይ፣ ዓርኪ ርእሰይ ዲኻ ነርካ ንስኻ? ክስታይ፣ ዓርኪ ርእሲ ነይረ ብስነ ስርዓት። ምሳኻ ኣዒደካ ነይረ። እንዴ? ክንዓቅድ ከለና ሲ መን መን ነይርኩም? ክርስትያን እንዲዮም። ኣጋጣሚስ ኣማን ክርስትና እዩ ኣነ። ፊላ ዓርኪ ኣማን ክርስትና እዩ። ሳሚ ወዲ ሻሺ ኣማን ክርስትና እዩ። እቲ ቀንዲ ዝዓቅድ ዘሎ ከዓ ኣማን ምስልምና ያሲን ዑመር እዩ። እዎ፣ ሕጂ ነዚ ርኢኻ እየ ዝብል ዘለኹ ሕጂ። ቧ። ኣሎ ክብሉ ከለዉስ እንታይ ኢኻ ትብሎም ንስኻ? ክስታይ እዩ። ኣበየናይ ዓለም ይነብሩ እንድዒ? ከማና እዮም ዝነብሩ ኣለዉ እታ ዓለም። ገለ ዝጎደሎም ነገር ኣሎ እዞም ሰባት እዚኦም። ገለ ማለት እታ ዝጎደለቶም ሰብ እዮም ዝፈልጥዋ። ክንዲ ዝፈትሕዋ እዛ ሰንሰለት ኣብ መንጎ ወጀገርን ያሲን ደላ ክበትክዋ ፍትኑ። ሳምቡሳ ክኸልክሉኻ። ሳምቡሳ ክኸልክላና እያ። ኣላዕባዕኸ። ኣባዕከ ክኸልክላና። ኣልዓፅም። ከሊኦ እሱ ሳክት እዩ። ኣባዕከ እዩ። ሓቢቢ፣ እዚኣ ክንምለሳ ኢና ሓቢቢ። ጽቡቕ ኢኻ ተዕለል ዘለኻ። ማይ ስተ የድክመካ ኣለኹ። ሓባይብና ናብ ዝኾነ ከይትኾኑ ጠጥዑሙ ክነዕልል ኢና። ራሔላ። ሓባይብና ተመሊስና ኣለና። ቸኪ ሓወይ፣ ወዲ ኳዳ ከም ኣያ፣ ከም መሳርሕቲ፣ ከም መምህር፣ እንደገና ከዓ ሱሌማን ዑመር ከዓ ከም ዓርክን ከም መሳርሕቲ። ነዞም ክልተ ሰባት ብኸመይ ኢኻ ንስኻ ትገልጾ? ያ፣ በቲ ያይ ክጅምር። ኳዳ እቲ ዝበለጸ መምህር ኣብ ዓውዲ ስነ ጥበብ እዩ። ብሕጽር ዝበለ እቲ ዝበለጸ ቀዳማይ ኣነ ብሎ ንዓይ በቲ ከም ወጀገር። ፕላስ ኣብቲ ውልቃዊ ህይወት፣ ማሕበራዊ ህይወታት ከዓ ከመያይ በቃ ኣዝየ ዝናፍቖን ዘፍቅሮን እዩ። ማለት ኣቦ ኮነካ እዩ፣ ዓብ ሓዊ ኮነካ፣ መሰትኻ ኮይኑ ምሳኻ ኣለ ኩሉ እዩ ኳዳ። ብሓፈሽኡ ኣብ ኣርት ግን ከምዚ ገለ ሕላገስ ኣቐሚጥ እዩ ርእሰይ ኣለዎ፣ ፌርማ ኣለዎ ኣብ ኣእምሮይ ማለት እዩ፣ ብሉፀይ እዩ ማለት እዩ ንዓይ። ሱሌ ሓወይ፣ ሱሌ ዝክሮ ኢኻ፣ ቅድሜኹም ናይ ቀደም ዓርከይ እዩ። ብሉፅ ዓርከይን ሓወይን ከዓ ኢሂን ምሂን መባህልተይ። ቀደም ሱሌ ሓወይ በዚ ኣጋጣሚ ኣብ ዝሃለዎ ክልቲኦም ሰላም ክህልውለይ ጽቡቕ በቃ ጥዒሞም ክህልዉ እምነ ባይዘወይ። ኢንሻኣላህ። ከምዚ እየ ዝገልጾም። ክልቲኦም ጽቡቕ ኢኻ ገሊጽካዮም፣ ትናፍቖም ኢኻ ከማን። ያ፣ ያ፣ ስምዒት ሱሌ ሓዊስካ። ብፍላይ እዋ ናይ ንእስነት ምስጢር ናይዘን ጨጉሪ እንታይ እዩ? ማለት ብጻዕዱ ርእይዎ ጨጉሪ ካብለካ፣ ጸለም ኣፍሪቃዊት፣ ሶማላዊት ሪኣቶ ከምኡ ትብለካ፣ ያ። ወዲ ከምኡ ይብለካ። ብዙሕ ሰብ ከ እንታይ ኮይኑ እዩ ጨጉሩ ብቂሉ ይብለካ። እንታይ እዩ ምስጢር ናይዚ ጨጉሪ ነይሩ ቅድሚ ሕጂ፣ ሕጂ ከ እንታይ እዩ ዘሎ? ዋላ ሓንቲ ምስጢር የብሉን ክጫዓርከይ። ዝኾነ ሰብ ዋላ ብለኒ እንዲ ንዓይ መፅዩ፣ ዋላ ሓደ ክልተ ኤርትራውያን ይብሉ እዮም፣ ኣወዳት ይኹኑ ዋላ ኣዋልድ ገለ፣ እንታይ ጨጉርኻ? ኣብ ጽባቐ እዮም ሕጂ ገለ ድብልዎ። ጽቡቕ እዩ፣ ጽቡቕና ንፈትኒ ኣምላኽ ጽቡቕ ደበል ኣብ ርእሰይ እዩ። ግን ዘድልዮ ምሽ ኣለካ? ዕጥይጥይ ኣይትበል፣ ወዲ ክትሰማማዕ ጀጋኑ። ኣለካ። ነግረካ። ንሓደ እስኻ ዝገበርካዮ ታሪኽ ሲ ስክፍታ ኣለካ። ምስ ሓደ ጻዕዳ ዳይሬክተር፣ ደራሲ ኸኣ ኣፍጋኒስታዊ፣ ሰሪሕካሎም ዶ ቀዲምካ እዞም ጨጉሪ? የስ፣ ሰሪሐሎም እዋ። እዋ፣ ምስኪናይ ወይ ኣኽ። ዜኑ። እቲ ጸሓፋይ ኣፍጋን እዩ፣ ምሳይ እዩ ኣብ ካምፕ። ብጣዕሚ ብርቱዕ ጸሓፋይ እዩ። ኣብ ዓዱ ሕጂ፣ እያ። እ? ኣብ ዓዱ እዋ፣ ከማን ኣብ ዓዱስ ነይሩ። ካብቶም ሓያላት ጸሓፍቲ እዩ። ኣጋጣሚ ኣብ ካምፕ ምሳይ ነይሩ፣ ተራኺብና ኣብዚ ተወር። ቴሌፎኑ ኣይነበረን፣ ኣይነበረን፣ ተራኺብና። ዋ፣ ጀገር ብለኒ፣ ጀገር እዩ ዝጽውዓኒ። ከምዚ፣ ከምዚ ደልየ ነይረ እሞ ከምዚ ሒዘ ኣለኹ ስራሕ ብለኒ። እሞ ከመይ ክንገብር ኢና? ሰሪሕካ ግድን። ንዓኻስ እንዳዘከርኩ ጽሒፈ ገለ ኢሉኒ ንዓይ ማለት እዩ። ጽቡቕ ገለ ብለኒ፣ የራኽበኒ። እቲ ዳይሬክተር ከማን ሓደ ጻዕዳ እዩ፣ ወዲ ፊንላንድ ድዩ ገለ ነባሪ ናይዚ እዩ ግን፣ ኣብ ሽወደን እዩ። ብጣዕሚ ብርቱዕ ዳይሬክተር እዩ፣ ዝሰርሖም ስራሓት ብዙሕ ኣርእዩኒ ገለ መለ ገለ። ስቱድዮ ኣለዎም፣ ዓቢ እዩ። ኣብ ሓደ ግብ ዝበለ በረኻ ሒዝና እዩ ከይዱ ክንሰርሕ። ሰሪሕናያ ንከምዚ ከምዚኣ ገለ ነይሩ። ጽቡቕ ሮል ነይሩኒ። ኣፍጋናውያን እዮም ዝበዝሑ ነይሮም እቶም ተዋሳእቲ። ናይ ስደት። ያው ናይ ስደት እዩ። ኣተኣታትዋ ናብዚ እቲ ናብራ። ኩሉ እወ። እቲ ብዚ ዝገጥመካ ገለ ገለ ኩሉ ነገራት ምዃኑ ስለዚ መሰረቱ ሲ ንስራሕ ኢኻ ኣብቂልካዮ ማለት ድዩ ወይስ ትፈትዎ? ናይ፣ ናይ፣ ናይ። ንስራሕ እወ፣ ከምኡ እንድዩ። ትደልዮ ኢኻ ኸዓ። ንስኻስ ትደልዮ እንዲኻ። ተዘርባ ኣለኻ። እንታይ ይደሊ ኣነ? ታውን ከ ደሊ? ክንሸጦ? ደሓን። ብዝኾነ፣ እወ፣ ንስራሕ እዩ እቲ መበገሲ። ይፈትዎ እየ ኸዓ። ይፈትዎ እየ። ይጸብቐልካ። ንኸይሞተኒ ኸዓ ኣዝየ ዝሕልዎ። ኣዝየ ዘይጠቅም ሳክት ገይረ ይሓጽቦን እየ። ማለት ኣብ ክብርን ሕስርን ኣይኮንኩን ክዛረብ ደልየ። በቲ ዝሓሰረ እየ ከማን ዝሓጽባ ንጨጉሪ። በቲ ዝሓሰረ። ሳምና ኣድጊ ንብሎ ንሕና። ክዳን ዝሓጽባሉ ዘን ኣሕዋትና። ብኡ እየ ዝሓጽቦ። ሻምፖ፣ ኤሽ ወሽ ገዛ ጥብ ኣቢሉኒ ይፈልጥኒ። ተተናኸነ። መመሊሱ እዩ ዘዕምር። ሕጂ ናቲ ጨጉሪ ክሪኦ ከለኹስ፣ ባ፣ ገርመኒ በቃ። ቅድሚ ዕላል ምውዳይ፣ ወዲ ጀገር ሰብ ኣብ ፌስቡክ ክርእየካ፣ ኣብ ፊልም ክርእየካ፣ ዝተፈላለየ መግለጺ እዩ ዝህበካ። እወ። ኣብ ገዛ ጸብሒ ኣሰራርሓኻ፣ ጽሬት ሰብ ኣይፈልጦን እዩ። ኣነ ይገርመኒ፣ ማለት ካብ ዝበዝሐ መንእሰይ ኣይትረክብን ኢኻ ከምኡ። ግን ዋላ ጨጉሪ ኢኻ ትልዕል፣ ግደፍ፣ ጫማኻ፣ እግርኻ፣ ኢድካ። እወ። ኣይፈቱን እየ። ኢኻ ትብል። እወ፣ ያ፣ ኣይፈቱን እየ። ንፉዕ እየ ኣነ ኣብ ገዛ ሓካሽ። ኣብ ገዛ ንፉዕ እየ። ዋትኤቨር ማለት ሲ፣ እብል እየ። ዋላ ምሳኻ እውን እብል እየ ተደጋጋሚ፣ ምስ ገለ ኣዕሩኽተይ ከዓ እብል እየ። እሰርሕ ምሽ፣ ዋ፣ ንዓይስ እንድዒ ጓል ኣይተድልየኒ እያ ማለት እዩ እየ ዝብል። እየ። ገዛ የጽሪ እየ። መግበይ ጽቡቕ እየ ዝሰርሕ። ኣይስልችወካን እዩ። ኣይህከየንን እዩ ፍጹም። ያ። ከጽርን ከብልን ያ። ኣይህከየን። ግን ገዛ ሰብ ካፎት ብደገ ከምኡ ይመስለኒ። ብደገ ኣይመስሎን እዩ። ንኸምኡ ኢለ ፍጹም። ዋላ ኣብ ሱዳን ከለኹ ገለ ገለ እንዲያውም ገዛ ንመስሕ ገለ ኢልካ ገዛ ትኸይድ ምሽ ይገርሞም። ወጀገር ሱት ኣስመራ ብኻሊእ እዩ። ስእሊ ዘለዎ። ዋላ ኣብዚ ከማን ኣብ ደገ ዋላ ኣብዚ ከምዚ ደገ ካሊእ ብለኒ ገለ፣ ይስእለካ። ገዛ ከዓ ፈትየ እየ ኮፍ ብል እየ። ያ። ኮፍ ብል እየ። ያ፣ ፈልጥ። ኮፍ ብል እየ ገዛ። ሕጂ ኮፍ ኢለ እንድሕር ሪኣ ዋላ ጸጸር ተሪአ ደስ ዝብለኒ እዎ፣ ነገር። ከምኡ ፎብያ ኣለካ ናይ ከምኡ። እዎ፣ ምኽንያቱ እንታይ ኢኻ ክትገብር ኮፍ ናባኻ ኢኻ ጽባሕ ተሪኢ ኢልካ። ወይ ገሊኦም ደኣ ወስኹሉ እንዲዮም፣ እቲ ልምዲ ስለ ዘሎ። ትርኢ እንዲኻ ብዙሕ ሶሪ። ቸካ ሓወይ፣ እንታይ እዩ ነዊሕ ዕላል እዩ። ያ። ግን ሰዓት ግድበካ እዩ። ያ፣ ያ። ንስኻ ንባዕልኻ ዝስራሕ ብድሕሪኡ ኮንካ ስለ ተስርሐኒ፣ ያ። ዝያዳ ግዜ ከይድካ ከይትብለኒ፣ ናብ ምውዳእና ኢና። መጻኢ መደብ እንታይ እዩ ዘሎ? እንታይ መደብ ኢኻ? ሰብ እንታይ ይብል? ተዋስኦ ወዲ ጀገር እንተኾይኑ ዘይሰርሕ ገለ እዩ ዝብል። ሕጂ ቅድሚ እቲ መጻኢ መደብ ምስራሕካ፣ ኣብዚ ዓዲ እዚ ብዙሕ ኣብ ዩቲዩብ ዝስራሕ ኣሎ። ነዚ ከመይ ኢኻ ትግምግሞ? ኣልጊብካ ከኣ ሽዑ ናትካ መጻኢ ኣብ ስራሕ ዓለም፣ ኣብ ናይ ጥበብ ከመይ እዩ? ንገረኒ። እዋ፣ ኣብዚ ዓዲ ብዙሕ ስራሕ እዩ፣ ብዙሕ እውን ምሽ ኣሎ። እቲ ሓደ ንዓብለካ ገለ ገለን እዩ። ሕጂ ክትሓርዮ ኣለካ ነቲ ስራሕ። ማለት እቲ ወይ ምስቲ ማዕበላት እኮ ኢኻ ትሪኦ። ኣብቲ መጀመርያ ክጽውዓካ ከሎ ሕራይ ኣይትፈልጦን ኢኻ፣ እንተኾንካ ኣቢኻ ኣይኮነን ትሕቶ። ዘየሰማምዓ መሳምር ከኣ ትረኽበን ኣብኡ። ተረዲእካ? እተን መሳምርቲ እየን ዋላ ዓበይቲ ኣይኹና ንዓኻ፣ ንምንታይ ከምኡ ይሰራሕኩን ኣነ ነው። ተረዲእካ? ስቕ ከኣ ትመርጽ። ብዙሕ ሰብ ግን ዘይተኣደነ ማለት እዩ። እቶም ንዓይ ዝፈልጡ እየ ዝዛረብ ዘለኹ። እንተኾንካ ዘይሰርሕ፣ ከምዚ ዋላ መንገዲ ይብሉኻ እዮም። ከምዚ ናይ ክንሰርሕ ኢና ደይ ስለ ዘየርከብኩ ገለ ኢልካ ኢኻ ትሓልፎ እምበር፣ ኣለና ብዙሕ ስራሕ ብዓቢኡ፣ ራሒና ቻነል ንኽዓብሲ ኣርቲ እዩ ንባዕሉ ነው። ከመይ ንጎይ ኣለና ቅጫ ዓርከይ፣ ትጀሲ ማናጀር ናይዚ ያ። ራሒና ቲቪ ማለት እዩ። ኣብ መንጎ ስርሑ ሓንሳ ሓንሳ ዋላ እሞ ከምዚኣ ጌርካ ክትወፅእ ኣለካ ትጀ። ኣብ መንጎ ቴሌፎን ኣብ ስራሕ ኣይፍቀድን እዩ ቴሌፎን ኣብ ኤሮጳ ሓፈሻዊ ምሽ ግድን ክምልሰለይ ኣለዎ ሽዑ። በርከ ንኩስቶ በል ከም ዝበሎ ገለ ድዋዕዋዕ ኢኻ ትበሃል። እዚ ዓቢ ፕሮጀክት ኣሎ ተጀሚሩ ምሽ። ብድሕሪኡ ኣምላኽ ይሓግዝ ማለት እዩ። ክንሰርሕ ኢና ፊልም ብሉጽ ንብሎ ማለት እዩ። ንዓና ዘዕግብ። ረዲካኒ? ንዓና ዘዕግብ ቢኮዝ ኣብዚ ኤሮጳ ኢና ዘለና ተሳእነ የለን ማለት ኣብቲ ማቴሪያልስ ስለ ዘሎ እቲ ዓቕምና ዝፈቐዶ ኸኣ ኮፍ ከነንጥበሉ ኢና። ምስ ገለ ሰባት ኣኪብና ማለት እዩ። ሕጂ ጸገም ከማን ኣለና ማለት እዩ። ኣብ ናይ ካስቲንግ ሽግር ኣሎ። ሕጂ ብስምዒት መጻኹ ገለ ገለ ኢልካ ኮንካን ክትስርሖ ደስ ኢልኒ ኢላ ሓንቲ ጓል ደስ ኢልወን ብፍላይ ደቂ ኣንስትዮና ደስ ኢልወን ዝኣትዋ ኣሎ። ኣወዳት እውን እንታይ ደስ ንምንታይ ኣብኡ ከለኻ ልግባ ከመይ ንምርኣይ። ዝግምግሙ ስራሕ ጽቡቕ ድዮም ዝሰርሑ ዘለዉ? ንዓይ ጽቡቕ ኣይኮነን። እንታይ ከመይ ሕጂ ኢኻ ምፍርራሕ የለን። ጽቡቕ ኣይኮነን። ብምሉእ ድምፂ ስራሕ እዩ። ስቕ ኢልካ፣ ከም ምስርሖም ኣነ ይቃወምን እየ። ምስርሖም ብጣዕሚ ንፉዓት ስጉምቲ ምውሳዶም። ግን እቲ ስጉምቲ ክወስዱ ከለዉ ጽን ምባል፣ ጻዕሪ። ጽን ምባል፣ ጻዕሪ። እዋ፣ ክስዋኣሉ እኮ ኣለካ፣ ግዜ ክትቦ ኣለካ። ጽን ካብ መን ኢኻ ትብል? ካብቲ ቅድሚኻ ጽናዕ። ንሕና እዞም ዓንተወይ ዝዘከርክዎም ዓበይቲ ኣያታትና መምሃራነይ እየ ዝብሎም፣ መምሃራነይ እዮም ካብ ብርግጽ። ተረዲእካኒ? ኩሎም እቶም ዓበይቲ ስነ ጥበበኛ ናይ ዓድና መምሃራነይ እዮም። ስምዖም፣ እንታይ ክትገብር ኣለካ ግን? ከምዚኣ እንዳ ሸጊራት እዛ ካራክተር እኮ ንብል ኢና። ደይበልና ኣይኮነን እቲ ክስታይ። ከምዚ ኣብኣ ከለኻ ከኣኒ ከምዚ ትገልጾ ዘለኻ ሕጂ ብዙሕ ሰብ ዝገልጾ ማለት እዩ። ነቲ ስራሕ ኣብ ተሰሪሑ ዘሎ ከም ዓብዪ ነገር ወሲዶም ኣብ ባራት፣ ኣብ እንዳ ሻሂ፣ ኣብ ጎደናታት ፕራውድ ዝኾኑ ምሽ ከምኡ ዓይነት ይብል እዩ ሰብ። እዚታት ትዕዘቦ ዶ? ከመይ ኢኻ ትገልጾ ነዚ? እወ፣ ትዕዘቦ ኢኻ። ትዕዘቦ ኢኻ፣ ግን ሓንሳብ እንድሕር ወፂእኻ፣ እታ ሽምካ እንድሕር ወፂኣ እኮ ትጸቕጠካ እያ። ኣነ ከም ኣነን ከምቶም ኣነ ዝፈልጦም መሳርሕተይ፣ ዋላ ንስኻ ቅጫ ዳህበካሉ ንሚያ ክሰርሕ ከለኻስ፣ ኣዝማሪኖ ክሰርሕ ስ ሰብ ኣጸሊልካ ነርካ፣ ኖ? ብዘይ ቀልዓለም፣ እዚ ናይ ትማል ታሪኽ እዩ። ስጋብ ሕጂ ከማን ህሳ እያ በቃ ኮፍ ኢላ ኣላ ኣብ ነፍሲ ወከፍ ርእሲ ተዓዛባይ ማለት እዩ። እንታይ ትጸቕጠካ እያ ግን፣ ኣታ ሕቡእኒ ተብል ኢኻ። ኣብ ናብ መዘናግዒ ቦታታት ኣነ ኸይድ እየ። ተረዲእካኒ? ዘናጋዒ ዝኸይድ፣ ገለ ገለ ኸይድ እየ። ክልተ ነገር እዩ ተስኣኒ ንዓይ፣ ወይ ሓንቲ ነገር እያ ተስኣካ። ሻሂ ሰቲ ኣለኹ፣ ሽንቲ ቤት ክጥቀም ግድን እዩ። ናብታ ሽንቲ ቤት ክኸይድ ከለኹ ሽቑረራ ሽቑረራ ኣነ ጥራሕ እየ ዝፈልጣ። ተረዲእካኒ? ያ። እሱ ይጸቕጠካ እዩ፣ ባህላዊ እንድሕር ሽምካ ወፂኡ ክትሕልዎ ኣለካ። ያ። ነቲ ስራሕ ክብሪ እዛ ሴት ነቲ ስራሕ ክብሪ ንነብስኻ ዝና ቅድም። ክመጽእ እዩ ኩሉ ነገር ዝና ዳ ክመጽእ ኣብ ግዜኡ። እንድሕር ሕማም ዝና ኣለካ ኸዓ ኩሉ ግዜ ዝብል ኣሎ። ሕማም ዝና ዘለዎ ሰብ ኣብ ፌስቡክ ላይ ይፈልጦ ይሃብብ። ተረዲእካ? ይምከር ኣብኡ መፂኡ። ይምዓድ። ይምዓደና ኣብኡ። ብዝኾነ ቸኪ ሓወይ ጥዑም ዕላል ኢኻ ኣልዒልካና። ዝተረፈ ኣነ ዘይዘከርኩዎን ክትብሎ ትደልን ክተመስግኖን ከፍቅደልካ ንዓኻ። ቴንክ ዩ ቅጫ ሓወይ። ከመስግኖ ዝደሊ ብሕፅር ዝበለ ብሓፈሽኡ ነዚ ፕሮዳክሽን ራሒና ቲቪ ከመስግኖ ደሊ። መጀመርያ ንዓኻ ናይ ቀረባ ሓወይን ብፃየይን ያሲን ቅጫ፣ ንማናጀር ናይዚ ራሒና ቲቪ ቲጄ ሓወይ ኣዝየ ዘመስግኖ ብፍሉይ ማለት እዩ። መዓት ግዜኡ ፃቢቡ ገለገለ ድዋዕዋዕ እዩ ዝብል፣ ኣነ እውን ዝብፅብፆ ስለ ዝኾንኩ ከመስግኖም ደሊ። እቶም ካልኦት ኮ ኣይሪኦምን ስለ ዘለኹ ከዓ ከመስግኖም ደሊ። ብሓፈሽኡ ግን ብጥሙር ነዚ ራሒና ቲቪ የመስግኖ። ንምንታይ ኢኻ ዘመስግኖ? ኣብ ስለ ዘምፃኒ ጥራሕ ኣይኮንኩን። እቲ ሒዝዎ ዘሎ ኣጀንዳ ደስ ዝብለኒ ስለ ዝኾነ፣ ምክንያቱ ንስውራት ኣርቲስት ባይታ ዝሰኣኑ ከማን ከምፅኦም ምዃኑ ኣብኡ እቲ ሕልሚ ከምፅኦም እዩ። ኣንኮራት ዝተፈላለየ ኩርናዓት ህይወት ናይ ናህና ናይ ደቂ ሰባት ማለት እዩ። ማሕበራዊ ህይወት ኣሎ፣ ስደትን ጎነፃቱን ብምሉእ እዚ ነዚ እውን ከምፅኦ መደባት ስለ ዘለዎ ካብቲ ደስ ዝብለኒ ብጣዕሚ ከመስግና ደሊ ንራሒና ቲቪ። ኣይ ሆፕ ካብቲ ዝለዓለ ደረጃ በፂሓ ክርኢ ጸሎት የብፅሕ ናብ ኣምላኽ ሓይሊ ክበና ደሊ ኣነ ባይ ዘ ወይ። ኣሜን፣ ኣሜን። ንሕና እውን ብልቢ ኢና ነመስግነካ። ምስጋና ንምንታይ ተልካኒ ብዙሕ ብውልቂ ከም ሓወይ ንዓይ ከም ዓንዲ ሕቖይ ብኻ ትመፅእ ሓደ ግዜ ኣሎ። ብጣዕሚ እየ ዝፈትወካ። ውሰድ። ያ፣ ብዙሕ ነገር ኢኻ። ቴንክ ዩ። ንዓይ ኣጋጣሚ ክህበ ኣይከኣልኩን ናይ ብሓቂ ስለ ዝኾነ ሓባይብና። ከምዚ ዝረኣኹሞ ኣነን ወጀገርን ነዊሕ ኣዕሊልና ፅቡቕ ተዘናጊዕኩም ክትኮኑ ተስፋ ይገብር። ኣብ መወዳእታ ግን ስለ ኣዝየ ዝፈትዎን ከመስግኖ ዓቕሚ እውን ስለ ዝሰኣንኩ ኣይከኣልኩም። ብዝኾነ ኣብ ዝቕፅል ከዓ ካልእ ኣርእስቲ ሒዘልኩም ክሳብ ዝመፅእ ብልቢ ኢና ነመስግነኩም። ሼር፣ ሳብስክራይብ፣ ኮመንት ኣይትሕመቑ ኢኹም። ነቲ ትፅሕፉልና ዘለኹም ኮመንትታት ነቶም ትደልይዎም ዘለኹም ኣጋይሽን ኣብ ግዜኡን ኣብ ሰዓቱን ክነቕርበልኩም ኢና። የቐንየልና።